ስጋብ ትመፁ። وهكذا فلا يخلو موقف ولا حدث ولا قول ولا رد فعل من بروز واضح لهذه الأخلاق الحميدة حتى في المواقف التي يصعب في ከም ዝበልናዮ ማለት ኢና። ረሱል ሰለላሁ ዐለይሂ ወሰለም ሲ ኣብ ኩሉ ኩነታት ማለት እዩ ብጣዕሚ ብትኽክለኛ ኩሉ ሰብ ትዕግስቲ ክገብረሉ ዘይክእል ቦታ ማለት እዩ። ኣብቲ ሙምኪን ሽግር ንዓና ክገብረልና ዝኽእል ቦታታት ረሱል ሰለላሁ ዐለይሂ ወሰለም ግን ንዕኡ ብጣዕሚ ብተኣምር መንገዲ ገይሩ የሕልፎ ነይሩ። ወረብል ዓለሚን ከኣ ስኻ ጽቡቕ ጠባይ ከም ዘለካ ኢሉ ገሊጹልና ማለት እዩ። ስለዚ ኣብቲ መዋቅፍ ናቱ ከኣ من هنا فإن العظمة في سيرته صلى الله عليه وسلم لا حدود لها، فهي عظمة في النظرية وعظمة أيضا في التطبيق. لقد أثبت رسول الله صلى الله عليه وسلم أن القواعد المثالية الراقية التي جاءت في كتاب الله عز وجل ما هي إلا قواعد عملية قابلة للتطبيق، وأنها صالحة لتنظيم حياة البشر أجمعين، وأنها الدليل الواضح لمن أراد الهداية بصدق، كما كانت في حياته صلى الله عليه وسلم ترجمة صادقة لكل أمر إلهي. وقد صدقت ووفقت أم المؤمنين عائشة رضي الله عنها في وصف أخلاقه صلى الله عليه وسلم عندما قالت: كان خلقه القرآن. يعني طبعا ረሱል ሰለላሁ ዐለይሂ ወሰለም በዚ ምኽንያት እዚ እዩ ረሱል ሰለላሁ ዐለይሂ ወሰለም ብጣዕሚ ዝኸበረን ብጣዕሚ ዓቢ ጌርና ንሪኦ ስቕ ኢልና ብዘይ ሓደ ነገር ኣይኮነን። ማንም ብኖርማል ተራ ትሪኦ ሰብ ከምኡ ጌርካ ኣይተኽብሮን ኣይትፈትዎን ኢኻ። ለኣኑ ረሱል ሰለላሁ ዐለይሂ ወሰለም ኣብቲ ህይወቱ ብተግባር ኣርእይዎ እንታይ ዓይነት ሰብ ከም ዝነበረ፣ እቲ ምጽእዎ ዘሎ ቁርኣን ከኣ ናይ ምንታይ ቁርኣን ከም ምዃኑ፣ እዚ ቁርኣን ኣብዚ ቀሪእኻዮሲ ኩሉ ግዜ ቁርኣን ዝቐርእ ሰብሲ ሙስተሒል፣ ሙስተሒል ንማንም ሰብ ጽልኢ ክህልዎ፣ ኢላ ንዙልም፣ ዙልም ክጸልእ ይኽእል። ሓደ ሰብ ክብደል ከሎ ንበደል፣ ንሕማቕ ስራሕ። ኣብነት ሕጂ ትማሊ ሰሚዐሲ ወላሂ ብጣዕሚ እዩ ዘሕዝነካ። ክነግረኩም ኣብ ዩቱብ ኣሎ እዩ፣ ኣትዮም ክትርእይዎ ትኽእሉ ነርኩም፣ ክትርእይዎ ትኽእሉ ኢኹም። ሓደ ሰብኣይ እንታይ ገይሩ መስለኩም? ምስቲ በዓልቲ ሓዳሩ፣ ወላሂ ሓታ ብድምፂ ከርእየኩም ከስምዐኩም ኢለ ነይረ፣ ሓሲበ ነይረ። ኣልሙሂም ትዝ ኢሉኒ፣ ስጋብ ክንደየናይ ንሕና ፍዕለን ኣብዚ እዋን እዚ ደቂ ሰባትሲ ብጣዕሚ ራሕማ ስኢንና ከም ዘለና ክትርእይዎ። እንታይ ገይሮም? ሓደ ኣብ ግብፂ እዩ፣ ኣብ ምስሪ እዩ ተረኺቡ እዚ ጉዳይ እዚ። ሕጂ እዩ ኸዓ ቀረባ ግዜ። ሓንቲ ከመይ ዝኣምሰለት ጓል 23 ድያ ገለ መንእሰይ ቆልዓ፣ ቆልዓ ኣለዋ፣ ስራሕ ኣለዋ፣ ትምህርቲ ኣለዋ፣ ብጣዕሚ ንፍዕቲ ኣክቲቭ ዝኾነት፣ ወዲ ካልእ ዓዲ መፂኡ ይምርዓዋ ማለት እዩ። ዓረብ ኮይኑ ወዲ ካልእ ዓዲ ይመፅእ ይምርዓዋ። ሕጂ ኣጋጣሚ ተመርዒዋ ጽቡቕ እንዳነበረት ብሓደ እንዳነበሩ እንዳሃለዉ ንሱ መስለኒ ካልእ ሰበይቲ ኣፍቂሩ ንዓኣ ካብኣ ክላቐቕ ደልዩ። ሕጂ ጠብዓን ክላቐቕ እንከሎ ናይ ግድን ግዴታታት ዝበሃል ነገር፣ ሓላፍነት ዝበሃል ነገር ኣሎ። እንድሕር ተሰማሚዖም ነይሮም ቅድሚ መርዓ ናይ ግድን እዚ ኩሉታት ክገብር ኣለዎ ማለት እዩ። ሕጂ እንታይ ደልዩ ንሱ? በቲ ካብኣ ክላቐቕ ደልዩ፣ በቲ ሓላፍነት ክዋጻእ ኣይደለየን። እቲ ክፍኣት፣ እቲ ክፍኣት ናይ ሕጂ እዋን በጺሑ ዘሎሲ ሕሰብዎ። እንታይ ገይሩ ማለት እዩ? ሰብ ሓደ ዓርኩ እንታይ ይብሎ ማለት እዩ? ኣነ መታን ብቕልል ዝበለ መንገዲ ምስኣ መታን ክፈላለይ ንዓኣ ብሕማቕ ክትረኽባ ኢልካ ምስኣ ቆጸራ ክትገብር ክትሪኣ ገለመለ እሞ ድሕሪኡ ኣነ እዛ ሰበይቲ እዚኣ ሕማቕ ሰበይቲ እያ፣ በቃ ምስ ካልእ ሰብኣይ ረኺበያ፣ ምስ ካልእ ሰብኣይ ሪአያ ኢለሲ መታን ክፈትሓ እሞ ንኢ ካብ ሓላፍነት ናይ ዘለኒ ግዴታ ዝኸፍሎ ወይ ዝገብሮ ክገድፎ መታን ኢሉ። ረእዩ ማዕሮ ሰብኣያ፣ ሰብኣያ ህይወታ ኣሚና ዝሃበቶ እሞ ኣቦኣ ድማ ኣሚኑ ነዚ ሰብኣይ እዚ ጓለይ ምሳኻ ኣማን ክትከውን ኢሉ ዝሃቦ እዩ። እንታይ ገይሩ መጠረሽቱ? እቲ ዝሃቦ ዓርኩ እዩ ድማ፣ ቀረባ ዓርኩ እዩ። ሙፍታሕ ሂብዎ፣ ከመይ ገይሩ ከም ዝኣቱ ናብቲ ገዛ ነጊርዎ፣ ኮድ ሂብዎ፣ ኩሉ ነገር ሂብዎ። እዚ ወዲ እዚኣ ሓላፍነት ሒዙ ተሰማሚዖም ማለት እዩ ይኸይድ። ከመይ ዝኣምሰለ እኳ እዩ፣ ምሁር፣ ወላ ሓንቲ ዝጎደሎ ዘይብሉ፣ ብጣዕሚ ክትርእይዎ ከለኹም ብጣዕሚ እዩ ዝገርመኩም። ንሳ ኸዓ ማሻ ኣላህ ዓለይሃ እንታይ ትመስል ነይራ፣ ጋና ኣብ ዕሸል ዕድሚኣ። እዚ ወዲ ይኸይድ፣ ኣብ ገዛ ትጸንሖ ማለት እዩ። ማለት ሕማቕ ክገብር እዩ፣ ክደፍራ ኢሉ ምስ ፈተነ ብጣዕሚ ተቓሊሳቶ፣ ተቃዊማቶ ማለት እዩ። መጠረሽትኡ ኣብ ቅድሚ ቆልዓኣ ሓኒቑ ይቐትላ ማለት እዩ። ቀቲልዋ። ቀቲልዋ ከይኣክል ከዓኒ እንደገና ከዓ ደፊርዋ ማለት እዩ፣ ሞይታ ከላ። መጠረሽትኡ እቲ ሰብኣያ ማለት እዩ፣ ወላ ሓንቲ ከይዱ ነጊርዎ፣ ከምዚ ኮይኑ፣ ከምዚ ኮይኑ ኢሉ ነጊርዎ። በዓል ሰብኣይ ከኣ ወላ ሓንቲ ከም ዘየበለ ፖሊስ ደዊሉ መጺአ ከምዚ ኢለ ሰበይተይ ረኺበያ ኢሉ በቃ ከምዚ መስኪን በቃ ሓንቲ ሰበይቱ ተበደሎ ህሉ ገይሩ ጠሪዑ መጺኦም ምስ ረኣይዎ ማለት እዩ ፈሊጦሞ መጠረሽቱ እሱ ምዃኑ። ብጣዕሚ ብጣዕሚ ዝሕዝን ኩነታት። እታ ኣቦሲ ብጣዕሚ ሓዚኑ ኣነሲ በቃ ከም ወደይ እየ ዝሪኦ ነይረ ኢሉ። እሞ ምሳኻ ጥዑይ ኢልካ ትሓስቦ ሎሚ ኣብዚ እዋን እዚ እንታይ እዩ እቲ ሰብ ዝኸውን ዘሎ ዋላ ኣይርድአካን እዩ። ሰብ እኮ ብሰላም ክፈላለ ይኽእል እዩ። ኣነ ነቲ ጓል ሰብ ኣይደልየክን እየ፣ በቃ ካልእ ናብራ ደልየ ኣለኹ፣ ካልእ ሰበይቲ ረኺበ ኣለኹ፣ ሰበይቲ እውን ከምኡ ድሕር ካልእ ከምኡ ኣጋጢምዋ ከዓ ኣነ እምበኣር ክፈላለ ደልየ እየ ኢልካ ብሰላም ከምታ ዝኣተኻያ ብሰላም ትፈላለ። እንታይ ኣምፅኦ እዚ ኩሉ? እንታይ ኣምፅኦ? ማዕሮ ሰብኣያ መዓራ ዝኣክልሲ ካልእ ሰብ ኣትዩ ንዓኣ ብከምኡ ክገብራሲ እንታይ ዓይነት ሰብ ኢና ከም ዘለና እኳ እዩ ዝገልጽ እዚ። እንታይ ኣረመንነት ከም ዝበጽሕና እኳ እዩ። ንመን ኢኻ ደኣ እሞ ክትኣምን? ሓንቲ ሰበይቲ ንሰብኣያ ዘይኣመነትስ ንመን ደኣ ክትኣምን እሞኒ? ስለዚ ብጣዕሚ ብጣዕሚ ዝሕዝን ኩነታት ስለ ዘሎ ንሕና ከምቲ ረሱል ሰለላሁ ዐለይሂ ወሰለም ዝብሎ ዝነበረ ተንኸይድ ኔርና። ኣብዚ ከምስታት ዘቕትታት እዚ ናይ ማቴርያል ዝኾነ ዘመን ዘሎ ነፍሲ ነፍሲ በቃ እታ ነፍሲ እሱሲ ሕጅስ እንታይ እሞ ተጠቒሙ ንባዕሉ ዕድሚኡ ሙሉእ ኣብ እስር ቤት ከሕልፎ ማለት እዩ። ነቲ ቆልዓ ናሃቱ ናይ ባዕሉ ቆልዓሲ ዘኽታም ገይርዎ ብዘየዲኡ ክዓቢ። ምስ መን እዩ ክዓቢ? ምስ ዓባዩ ድዩ ምስ ሰይተቦ ድዩ? ወላ ሰይተቦስ እኳ ኣበይ ክረክብ ንባዕሉ ክእሰር ተኾይኑ እንታይ ክምርዖ ኮይኑ? ግን ስጋብ ከምዚ እከይ ስራሕ ዝገብር ዝወዲ ሰብሲ እንታይ ስለ ዝኾነ እዩ? ስለዚ ብጣዕሚ ብጣዕሚ ሕማቕ ሕማቕ ሰብ እዩ ዘሎ ኣብዚ እዋን እዚ። ወረሱል ሰለላሁ ዐለይሂ ወሰለም ከኣ ከምዚ ምንባሩ ማለት እዩ። ንዓና ገዲፍልና ዘሎ ሕግታት ቀዋዕድ እቲ ቁርኣን ሲ ኣብ ተግባር ክተውዕሎ ከም ትኽእል ዝነግረና እዩ ዘሎ። እቲ ሲረት ረሱል ሰለላሁ ዐለይሂ ወሰለም እቲ ዓዘማ ናሃቱ እቲ ቀዋዕድ ናሃቱ እቲ ሕግታት ይኹን ወላ ኩሉ ኣብ ዘይከውን ነገር ኣይኮነን። ኣብዚ ከምዚ ቲዮሪ ጥራይ ዘይኮነስ ኣብ ፕራክቲክ ክውዕል ዝኽእል ሕግታት የቐሚጡልና። ንዓና እስዋ ሓሰና ዝኾነና ንረሱል ሰለላሁ ዐለይሂ ወሰለም ዘይከውን ነገር ኣይኮነን ኣቐሚጡልና። ኩሉ ነገር ዝኸውን ነገር የቐሚጡልና ማለት እዩ። ስለዚ ኣላሁ ሙስተዓን እዩ ዘብል። ወላሂ ኣላሁ ሙስተዓን እዩ ዘብል። ረቢ ይሓግዘና ንኹላትና። እዚ ናይ ረሱል ሰለላሁ ዐለይሂ ወሰለም ህይወት ከዓ ንዓና ደሊል ማለት እዩ። ደሊል ማለት ከምዚ ካታሎግ ናይ ዝኾነ ነገር ካታሎግ ዝመፀካ ከምኡ ማለት እዩ። እዚ ምልክት እሻራ ንዓና ዝበና ንዚ ኩሉ ሰብ ዝጠቅም መንገዲ ማለት እዩ። ኣራደ ሂዳያ እንድሕር ናይ ብሓቂ ሰብ ሂዳያ ተደልዩ ማለት እዩ። ናይ ብሓቂ እንድሕር ረቢ ፈሪሑ ክነብር ደልዩ ናይ ብሓቂ እቲ ናይ ረቢ ዝብሎ ዲን ገይሩ ክኸይድ እንድሕር ኮይኑ ዘይከውን ነገር የለን ማለት እዩ። ወዚ ከዓ ዓኢሻ ረዲየላሁ ዓንሃ ረሱል ሰለላሁ ዐለይሂ ወሰለም ከመይ ነይሩ፣ ከመይ ነይሩ ረሱል ኢሎም ሓቲቶማ፣ ከመይ እዩ ጠባዩስ፣ ከመይ ዓይነት ከም ሰብሲ ከመይ ነይሩ እስከ ንገረና ኢሎም ክሓትዋ ከለዉ ካነ ኹሉቁሁ ልቁርኣን ኢላ። ጠባዩ ቁርኣን እዩ ነይሩ ኢላ። ኣብ ካልእ ሓዲስ ከዓኒ ካነ ቁርኣንን የምሺ። ቁርኣንሲ ከምዚ ብእግርኻ ትሪኦ፣ እግሩ እንዳኸደ ቁርኣን ክትሪኦ ከለኻ እንታይ ማለት እዩ? ኣብ ተግባር እቲ ቁርኣን ዝብሎ ኣብ ተግባር ዘውዕሎ ዝነበረ እዩ። ንዓና ረሱል ሰለላሁ ዐለይሂ ወሰለም ኩሉ ነገር እዩ። መልእኽቲ ዘምፀአልና፣ ብናሃቱ ተኸቲልና ክንከይድ፣ ከመይ ናብራ ይነብር ነይሩ፣ ኣብ ኩሉ ሸነኻት ህይወቱ ረሱል ሰለላሁ ዐለይሂ ወሰለም ዘሕለፎ ሽግራትን ዘሕለፎ ካብ ብቆልዑ ጀሚሩ ስጋብ ዝመውት ኣትሒዙ ኩላትና ንዓና ዓቢ ትምህርቲ ማለት እዩ። ካነ ቁርኣን፣ ካነ ኹሉቁሁ ኣልቁርኣን ኢላ። ስለዚ ሕጂ ምልስ ኢልና ክንሪኦ እንከለና ንምንታይ ዳ እዮም እዞም ኩሎም ደቂ ሰባት ሲ ኣብዚ እዋን እዚ ሲ ንምንታይ እዮም ንእስልምና ዝዋግእዎ ዘለዉ? እንታይ ገይርዎም እስልምና? ትሓስቡ ዶ ከምኡ ሓንሳ ሓንሳ? ኩላትና እንተረኣናዮ ሲ ንምንታይ እዮም ማዕረ ኣብ ከምኡ ዝበፅሑ ዘለዉ? እንታይ ስለ ዝኾኑ እዮም? يعني مع كون هذه الأخلاق الجليلة وبرغم أن هذه الحياة النبيلة مسجلة وموثقة، إلا أن الكثير والكثير من البشر تجدهم ينكرون ذلك ويكذبونه، بل إنهم يتجاوزون مرحلة الإنكار والتكذيب إلى بعدها من سب وقذف وطعن وتجريح. يعني ሕጂ ሲ ምክፋእ ገዲፎም ሲ ኣብዚ እዋን እዚ ማለት እዩ ካብ ቀደም መትሒዞም ይፃረፉ፣ ከምዚ እንድዩ፣ ከምዚ ረሱል ሰለላሁ ዐለይሂ ወሰለም ከምዚ፣ ለኣኑ ይፈልጡ እዮም ንዓና ዓቢ ነገር ምዃኑ ስለ ዝፈልጡ ሓደ። ካልኣይ ከዓ እዚ ሓቂ ሒዝዎም ዝመፀ ከፍርስዎ እንድሕር ደልዮም ናይ ግድን ንዓይ ሕጂ ዳዕዋ ናሃተይ ሰብ ከይሰምዕ ዝደሊ ናይ ግድን ንሰዓት ከካፋእሎ። ምሳሌ ወረሱል ሰለላሁ ዐለይሂ ወሰለም ጠብዓን ንሕና ምስኡ ክንወዳደር ኣይንኽእልን። ኣነ ንእሽተይ ተማሃሪት እየ። ወመዓ ዛሊክ ኣሎ ከምኡ ብቕንኢ ድዩ ብጽልኢ ድዩ፣ ብናይ ውልቀ ምናልባት ዘለና ጉዳይ ምስኡ ክኸውን ይኽእል። እንታይ ይብል ማለት እዩ? ኣነ ንሱዓድ ተካፊኤያ፣ እቲ ዝብሎ ዘላ ሰብ ኣይኣምናን እዩ፣ ኣይድግፋን እዩ። ከምኡታት ዝወስድ ኣሎ። ኣሎ፣ ከምኡ እዩ፣ ኖርማል እዩ። ንረሱል ሰለላሁ ዐለይሂ ወሰለም ከኣ ከኽፍእዎ ከለዉ እቲ ናይ ኣሳስ ዝኾነ ወይ ድማ እቲ መሰረት ዝኾነ ናይ ሃይማኖትና ካብ ብረሱል ሰለላሁ ዐለይሂ ወሰለም ብቁርኣን ብጀካ በቲ ህይወት ናቱ ክንፍስሮ ንኽእል ቁርኣን እዩ ዘለና። ቁርኣን ንበይኑ ሒዝና ክንከይድ ከማን ኣይንኽእልን። ስለዚ እንታይ ክገብሩ ኣለዎም? ክብሉ ኣለዎም፣ ሙሓመድ ሰለላሁ ዐለይሂ ወሰለም ከምዚ ነይሩ፣ ከምዚ ነይሩ፣ ከምዚ ይገብር ነይሩ፣ ከምዚ ኢልካ በቃ ለይትን ቀትርን ዕፍን ዝበለ ሽፍን ዝበለ ጽልኢ ተካፍእ ትውዕል ማለት እዩ። ንሕና ግን መን ነቢ ጸሪፍና ንፈልጥ? እስኪ ኣምጹለይ። ካብ ኣደም ዓለይሂ ሰላም ጀሚርና ስጋብ ዒሳ ቅድሚ ረሱል ሰለላሁ ዐለይሂ ወሰለም ዝመጸ፣ ድሕሪኡ ረሱል ሰለላሁ ዐለይሂ ወሰለም ማንም ነቢ ኣይንጸርፍን ኢና። ማንም ነቢ ኣይነካፍእን ኢና። ማንም ሃይማኖት ኣይነካፍእን። እዞም ዘካፍኡ ዘለዉ እዚኣቶም እስላማዊ ስራሕ ኣይኮኑን ዝገብሩ ዘለዉ። ለኣኑ ናህና ኩሎም ኣንብያታት እዮም። ናይ በኒ እስራኤል በዓል ይሁዳውያን ብዛዕባ ዝተፈላለዩ ኣንብያታት ብዛዕባኦም ዝብልዎ ተተንብቡ ብጣዕሚ እዩ ዝገርመኩም። ንሕና ግን ከምኡ ይንብልን ኢና። እዚ ነቢ እዚ ከምዚ ይሰቲ ነይሩ፣ ከምዚ ገይሩ ሓንቲ ሰበይቲ ዓጂባቶ ኣምጺኡ ከምዚ ሰበይቲ ወሲዱ፣ ከምዚ ገይሩ ገለ መለ፣ ከምኡ እዮም ዝብልዎም ነቶም ካልኦት ኣንብያታት ከማን። ንሕና ኣይንብልን ኢና፣ ብዛዕባ ማንም ነቢ ከምኡ ይንብልን ኢና። ንሕና ብጀካ ቁርኣን፣ ብጀካ ጽቡቕ ከልዕሎም እንተዘይኮይኑ፣ ሕማቕ ኣልዒልዎም ኣይፈልጥን እዩ ቁርኣን። ወረሱል ሰለላሁ ዐለይሂ ወሰለም እኽዋኒ፣ ኣሕዋተይ እዩ ዝብሎም ነይሩ። ስለዚ ويقف الإنسان أحيانا حائرا مدهوشا أمام هذه التيارات المهاجمة للإسلام والطاعنة في خير البشر وسيد ولد آدم عليه السلام، ويتساءل متعجبا كيف لم تر أعينهم النور الساطع، وكيف لم تدرك عقولهم الحق المبين، وإن هذه الحيرة وتلك الدهشة لتزول ويتلاشى معها العجب والاستغراب عندما ننظر في أحوال هؤلاء المنكرين المكذبين الطاعنين اللاعنين، إنهم ما بين حاقد وجاهل። ማለት ሓደ ሓደ ግዜ ኩላትና፣ ኣነ ብወገነይ ይሓስብ እየ፣ እንታይ ኮይኖም እዮም? እንታይ ማዕሮ እዚ ካብ ከምዚ ንሕና ሕጂ ኣብ ኤሮጳ መጺናስ እዚ ኩሉ ዓመታት፣ 35 ዓመት ኣብዚ ክንቅመጥ ከለኹ ኣነ ኩሉ ግዜ፣ ኩሉ ግዜ ኣሎ። ምስዚ ኩሉ ካልእ ጽቡቕ ነገር ዘለዎም ግን ብዛዕባ እስልምና ክመጽእ ከሎ ብጣዕሚ እዮም ብተኻእለ መጠን ከካፍኡ ኣብ ዝኾነ ሜድያ እዮም ዝጽዕሩ። ኣለዎም በቃ ዝኾነ ፍርሒ ነገር ኣለዎም። እንታይ ከም ዝኾነ ኣይርደእካን እዩ። ግን መጠረሽታ ክትሪኦ ከለኻ ግን ያ ኢማ ጃህል እዩ፣ ዲን ዘይፈልጥ እዩ፣ ወይ ድማ እቲ እስልምና ዘይፈልጦ እዩ፣ ወይ ከዓ ሓቅድ። ሓቅድ እንታይ ማለት እዩ? በቃ ኻላስ ጽልኢ ኣለዎ። ኣለዎ እንዶ፣ ምሽ ገሊኦም ሰባት ኣለዉ፣ እንታይ ገይረ እዩ? ኣነ እኮ፣ ኣነሲ ዘጸልአንስ ንምንታይ ኢልካ ትጨነቐሉ ኣሎ እኳ እዩ። ወላ ኣብ ከባቢኻ፣ ኣብ ቤተሰብ ድዩ፣ ኣብ ገለ ሱቕ ኢሉ ወላ ሓንቲ ከይበደልካዮ ዝጸልአካ ሰብ ኣሎ። እንታይ እዩ ምጽሊኡ ከማን ኣይርደእካን። ከምኡ ሓቅድ በቃ ኻላስ። ኣብቲ ውሽጡ ሲ ሕቅድ ኣሎ፣ ከራህያ ኣለዎ። ያዕኒ ጽልኢ በቃ ጸቢቑ ክብርትዕ ከሎ እቲ ጽልኢ ሕቅድ ይበሃል። ሕጂ እዚኣቶም ከምኡ እዮም ማለት እዩ። أما الأول فلا ينقصه علم ولا دراية أنه رأى الحق بوضوح، ولكنه آثر طواعية أن يتبع غيره. أما لماذا خالف وأنكر فلأسباب كثيرة. لأنه حاقد وجاهل እዚኣቶም، فهذا محب لدنياه وذاك مؤثر لمصالحه، وهؤلاء يتبعون أهواءهم، أولئك يغارون ويحسدون. لأنه ገሊኦም ሰባት እንታይ ማለት እዩ፣ ጠቕሞም ክጎድሎም ዘይደሊ፣ ንኣብነት እዚ እስልምና እዚ መጺኡ ብዙሕ ነገር ኣብቲ ናቶም ሸነኻት ህይወት ክኣቱ ይኽእል፣ ኣብቲ ናቶም ጠቕምታት ክኣቱ ይኽእል። ንኣብነት መሰለን ንሕና ከም ዝትፈልጥዎ፣ መስተ ምስታይ ኣይድግፍን፣ ሓረጻ ኣይድግፍን፣ ብዙሕ ነገራት ኣሎ እስልምና ዘይድግፎ ማለት እዩ፣ ነቲ እስላማይ። ሕጂ ነቲ ካልእ ከዓኒ፣ እዚታት እዚታት ክመጾም ከሎ ምናልባት ብኡ ምኽንያት ክኾኑ ይኽእሉ፣ ወይ ብናይ ዱንያ ወይ ብናይ ጠቕሚ፣ ገሊኦም ከኣ ይቐንኡ፣ ገሊኦም ከኣ ይሕስዱኻ ስቕ ኢልካ በቃ። ገሊኦም ሰባት ንምንታይ ኢኻ ትጸልእኒ እንተበልካዮ፣ ስቕ ኢሎም ንስኻ ጽቡቕ መንገድኻ ሒዝካ ስለ ትኸይድ ዘለኻ፣ ስርዓት ጌርካ፣ ኣደብ ጌርካ ስለ ትኸይድ የቕንኦም። በቃ ንምንታይ? ለኣኑ ሓታ ሸይጣን ከማን ከምኡ እዩ ኮይኑ። ኣደም ዓለይሂ ሰላም ምስ ተፈጠረ፣ ንምንታይ እዩ ኣብዩ? በቃ ቅንእዎ። ንምንታይ እሱ ካባይ ንምንታይ በሊጹ? ንምንታይ እሱ ቦታ ዝያዳ ይህልዎ? ሕልፊ ይኸውን? ንምንታይ ንሱ ካብ ጭቃ ተፈጢሩ? ንምንታይ ከምኡ ኮይኑ ይብል ማለት እዩ። ኻላስ እዚ እዩ። ኣብዚ ዱንያ እንድሕር ርኢኹሞ መሰረቱ ናይዚ ኩሉ ሰብ እንታይ ሽሙ ዘምጽእ ከማነይ ቦርዱ ከምኡ እዩ። ካብ ቅንእን ካብ ሓሰድን ካብ ነብስኻ ምፍታውን ከምዚ ሕጂ ዝብለኩም ዘለኹ ሰብ እዚ ብሰላም ክፈላለ እንዳኸኣለ እንታይ ገበረት ጓል ሰብ? ንዓ ሸሂድ እያ፣ ወላ ሓንቲ ትኾኖ የብላን። እሱ ግን ኣብ ዘንቢ ኣትዩስ ቆልዓ የቲሙላስ፣ እዚ ካብ ምንታይ ዝመጸ እዩ? ስቕ ኢልካ ኣናንያ በቃ። መታን ገንዘብ ከይውጽእ፣ መታን እቲ ሓላፍነት ዘለዎ ከይውጽእ ማለት እዩ። ምክንያቱ ኣሎ ኣብ ቅድሚ መርዓ ትሰማማዓሉ ኣሎ፣ ድሕሪ መርዓ ከኣ ኣሎ ዝወጽእ፣ እንድሕር ክፈትሕ ኮይኑ ባዕሉ ብዘይ እንታይ ሽሙ ተኮይኑ፣ ምክንያቱ ጓል ሰብ መጻወቲ ኣይኮነን፣ ሕግታት ኣሎ ማለት እዩ። ነዚ ስለዚ ኣብዚ እዋን እዚ ገሊኦም ሰባት ከኣ ሰብ ስለ ዘይኣምኑ እንታይ ይገብሩ ማለት እዮም? ወላ ኣብቲ ዝተፈላለየ ኣብ መርዓታት ማለት እዩ፣ ዓበይቲ ኮንዲሽን ዘቕምጥዎ ኣለዉ። ሓደ ሓደ ግዜ ምናልባት ካብኡ ተበጊሱ ክኸውን ይኽእል፣ ግን ወላ ዝኾነ ይኹን ስጋብ ማዕሮ ከምዚ ዘብጽሐካ ግን እንታይ ዓይነት ሰብ ምዃኑ እዩ ዘርእየካ ማለት እዩ። ስለዚ እቲ إنها طوائف منحرفة من البشر لا ينقصها دليل ولا يحتاج إلى حجة وفيهم قال ربنا። ሕጂ መን እዩ ነጊሩና እዚ ኸኣ ብዛዕባ እዚኣቶም? ረቢ እዩ ተዛሪቡ ኣብ ቁርኣን ኢሉና። وجحدوا بها، وجحدوا بها፣ ክሒዶም ኣይደለዩን። واستيقنتها أنفسهم ظلما وعلوا፣ ነፍሶም ግን ሓቂ ምዃኑ ፈሊጦም ኣለዉ። ظلما وعلوا فانظر كيف كان عاقبة المفسدين። ረኣይዎ፣ መጠረሽትኡ ግን ነዞም ሕማቕ ዝገብሩ፣ ነዞም ከምዝታት ዘካፍኡ፣ መጠረሽትኦም ግን ሕማቕ እዩ። ማንም ሰብ ብዓቢ ደረጃ ንውሰዶ እሞ ብዓለም ወላ ብውልቀ ሰባት ተወሲድካዮ ከማነይ መጠረሽትኡ ኢሉ ኢሉ እቲ ሕማቕ ዝገብር መጠረሽትኡ ሕማቕ እዩ። ሙምኪን ይጸንሕ፣ ግዜ ይጸንሕ፣ ዓመት ይኸይድ፣ 2 ዓመት፣ 10 ዓመት ይኸይድ፣ መጠረሽትኡ ግን ከይወደቐ ኣይብልን እዩ። ለኣኑ ረብል ዓለሚን ንሕማቕ ዝገብር ኣይዕውቶን እዩ፣ ሙስተሒል ኣይዕውቶን እዩ። ወላ ብዱንያ ወላ ኣብ ኣኼራ የርእየና እዩ ረብል ዓለሚን። እቲ ጽቡቕ ዝገብር ግን ኩሉ ግዜ ይዕወት ማለት እዩ። واستيقنتها أنفسهم ظلما وعلوا فانظر كيف كانت، وهذه الطائفة تشمل أكابر المجرمين ورؤوس الفتنة والضلال وأتباع إبليس اللعين، وهم موجودون في كل زمن ولا يخلو منهم عهد نبي ولا صديق ولا صديق ولا صالح، فهم أعداء الخير في كل مكان ودعاة الإفساد والرذيلة وفي كل وقت وحين። እዚኣቶም ከኣ ኣብ ኩሉ ዘመን ኣለዉ፣ ኣብ ኩሉ ግዜ ኣለዉ። እቶም ዓበይቲ ዓበይቲ ላዕሊ ዘለዉ ድሕሪ ርኢኹሞም ሕጂ ኣብዛ ዓለምና መን እዮም እቶም ዝመርሑና ንዓና? ኣለዉ እኮ። እዚ በቢ ዓዲ መሲልኩም ካልኦት ኣለዉ ብልዕሊኦም። ካልኦት ክንደይ ማክት ዘለዎም፣ ክንደይ ገንዘብ ዘለዎም፣ ክንደይ ትዝራቐቑ፣ ክንደይ ዝሓስቡ። ንሕና ወላ ሓንቲ ኣይኮናን። ከምዚ ባምቡላ ናፍትን ናፍትን ዘካይዱኻ ኣሎ ምሽ? እዚኦም ባምቡላ ብላዕሊ ኮይኖም ሒዞም ቲያትር ዝሰርሑ ርኢኹሞም ኣለኹም? ንሓደ ከምዚ ብላዕሊ ኮይኑ ንሰለስተ ኣርባዕተ ሓሙሽተ ባምቡላታት ናፍትን ናፍትን የብሉ። ንዓና እውን ከምኡ እዮም ዝገብሩና። በብየ ዓዱ፣ በብየ ህዝቡ። ምስኪናይ፣ ታራ ሰብ ምስኪናይ፣ ከምዚ ኸማይ፣ ከምዚ ኸማኹም ግን እንታይ ሽሙ ይገብርዎ። ንሳቶም ግን ኣለዉ ብላዕሊ፣ ክንደይ እንታይ ሽሙ ዝገብሩ፣ ክንደይ ሰብ ኣብ ብዙሕ ዝእትውዎ ማለት እዮም፣ ንሳቶም እዮም። ኮሮና ንባዕሉ ርኢኹማ እንታይ ትኸውን ኣላ? ኮሮና ሰብ እንታይ ትገብሮ ኣላ? ማዕሮ ኣብ በዓል ኣሜሪካ፣ ከምዚ ሓደ ሓውና ዝነገረኒ፣ 40 ሚልዮን ስራሕ ዘይብሉ ኮይኑ ሕጂ። 40 ሚልዮን ሰብ ጠጠው ኣቢሉ ካብ ስራሕ። ሕሰብዎ ክንደይ ሽግር እዩ ዝመጽእ ዘሎ ሕጂ። ነዞም 40 ሚልዮን ሰብ ጠጠው ዝበሉሲ ክንደይ ፋሚሊ፣ ክንደይ ቆልዑት፣ ክንደይ ሓላፍነት፣ ክንደይ ዕዳ ኣለዎም ናይ ባንኪ፣ ክንደይ ገዛ ዝኸፈል፣ ክንደይ ነገር ኣለዎም። ረቢ ይኹኖ። ወላሂ ረቢ ይኹኖ ሰብ። ረቢ ይኹኖ በስ ኸዋን ጎይታ ሕጂ። ምክንያቱ ኩሉ ሰብ ኣብ ዓዘቕቲ ኣብ ሽግር ይኣትው ኣሎ ማለት እዩ። እዚ ኸ ካብ ምንታይ ዝመጸ እዩ? ንሳቶም ራሕማ ስለ ዘይብሎም ዝኾኑ። እቶም ላዕሊ ዘለዉ ራሕማ ስለ ዘይብሎም። ንሳቶም ደኣ እንታይ ይኾኑ? ዋላ ሓንቲ ይኮኑን። ካልእ ይትረፍ እቶም ኮሮና ሒዝዎም ኢሎም ኣረግቶት ደቂ 80 ደቂ ገለ ከማን ኣዮ ዝሞተ የለን ካብኣቶም። ስለዚ እዚኣቶም መን ይበሃሉ? ኣዕዋን ሸያጢን፣ ሸያጢን ዝሕግዙ፣ ንክፍኣት ኣብ ዓለም ብዙሕ ነገር ክፍኣት ክርከብ ዝደልዩ፣ ፈሳድ ዝገብሩ፣ ሕማቕ ስራሕ ክዝውትር ዝደልዩ እዚኣቶም እዮም። وهؤلاء وإن كانوا يقفون في خندق إبليس إلا أنهم يتخذون لأنفسهم قادة من البشر أشقياء قد ماتت ضمائرهم وفسدت فطرتهم واسودت قلوبهم وعميت أبصارهم، فاختاروا لأنفسهم وأقوامهم طريق الضلال والغواية، وأعرضوا كل إعراض عن كل دليل يقود إلى الخير، ووجهوا جل اهتمامهم إلى حرب المصلحين والشرفاء. ሕጂ እንታይ እዮም እዚኣቶም? ሕጂ እዞም ከምዚኦም ዓይነት ሰባት ሲ ኣብ ኩሉ ዓለምና ዘለዉ እዮም። ሕግደፍዎ እሞ ሃይማኖት ብዘይግድስ እንታይ ሃይማኖት፣ ግን ኩላቶም ረቢ ዝፈርሑ ተዝኾኑ ነይሮም፣ ቁሩብ ትለይ ሰብ እኮ ምረሓምዎ ነይሮም እዮም። ግን ኩላቶም ሲ፣ ኩላቶም ናይ ሸይጣን ደገፍትን ሓገዝትን ኮይኖም፣ ናቱ መንገዲ ተኸተልቲ ኮይኖም፣ ወላቶም ሓገዝቶም፣ ወላቶም ትሕቲኦም ዘለዉ፣ ወላቶም ትሕቲኦም ዘለዉ እምበር፣ ካብኣቶም ብዙሕ ንጽቡቕ ዝደሊ ተዝኸውን ነይሩ፣ ማዕረ ከምኡ ምኾነ ነይሩ። እዚ ግን እቲ ናይ መሬት፣ እቲ ናይ ፍትና ናይቲ ሰብ ማለት እዩ። ومن هذا الفريق كان فرعون وهامان። ካብዚኦም ዓይነት ሰባት ከዓ በዓል መን ነይሮም መስለኩም? ኣብ ቁርኣን ዝዝክሮም በዓል ፍርዖን፣ ሃማን፣ ቃሮን፣ እዚኣቶም ኣቡ ጃህል ዝበሃል፣ وأبي بن خلف وأبو لهب، ومنه كان كسرى وقيصر، ومنه كان حيي بن أحطب وكعب بن الأشرف። እዚኦም ኩሎም ዝዝክሮም ዘለና ኣብ ቁርኣን ተዘከሩ። ልክዕ ከምዞም ናይ ሕጂ በዓል ትራምፕ ዶ፣ በዓል ገለ ዶ፣ በዓል ገለ ዶ፣ በዓል ዝሓለፉ፣ በዓል ቡሽ ዶ፣ በዓል ገለ፣ ኩሎም እዚኣቶም ንሳቶም ጥራይ ዘይኮኑ፣ እቶም ትሕቲኦም ዘለዉ ከዓ ኩሎም ደረጃ ደረጃ ኣለዎም። ስጋብ ታሕቲ መጠረሽታ ኣለዎም ናታቶም። እቲ ሓደ ነቲ ሓደ፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ። ከምኡ እዩ ኣብቶም ናይ ሕማቕ ዝኣልሙ ማለት እዮም። እቶም ናይ ጽቡቕ ዝኣልሙ ከዓ ኣለዉ። ንሳቶም እውን የመሓላልፉ እንዲዮም፣ ግን ኩሉ ግዜ ነቶም ጽቡቕ ዝብገሱ እቲ ናቶም ማክት ሓያል ኣይኮነን። ንምንታይ? ገንዘብ የድልዮ፣ ብዙሕ ነገር የድልዮ። ግን ንሳቶም ኩሉ ግዜ ኣብቲ ኸይር ዝሰርሕ ኣብኡታት፣ ኣብቲ ናይ ጠቕምታት የለን። ሕጂ ካብቶም ላዕሊ ዘለዉ፣ ያዕኒ፣ ጥዑይ ሓደ ተዝወፀልና ኣይገርመኩምን? ኣብዛ ዓለምሲ ሓደ ጥዑይ ንኩሉ ሰብ ክርይሕ ዝደሊ፣ እስከ ይኣኽሎ እቲ ሰብ እዚ ጸገማት እዚ፣ እስከ እዚ ጦርነት ይትረፈና፣ እስከ ከምዚ ጌርና ንሰብሲ ከመይ ጌርና ክንሕግዞ ኢሉ ዝወፅእ ተዝርከብ ሰብ፣ ከመይ ኩላህና ምተሓጎስና ነርና? ከመይ ኩሉ ሰብ ክንደይ ምጠዓሞ ነይሩ? ስለዚ ረቢ ከምኣቶም ዓይነት ሰብ ከፍርየልና፣ ወላ ኣብቲ ማክት ዘለዉ ዱዓ ክንገብር ኣለና። ሓቂ ናይ ብሓቂ ዱዓ ኣብ ማክት ዝመፁ ከማነይ ንሕና ብጌጋ ኢና ንጽበዮም። ገሊኡ ሓደ ሓደ ሰብ እንታይ ይብለኩም መሰለኩም? ወዲ ዓድና ጥራይ ደኣ ይኹን እምበር ብዘይግድስ ወላ ዲክታቶር ይኹን። ኖ፣ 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 ኣየድልየናን እዩ። እንታይ ይገብረልካ? ኣስላማይ ደኣ ጥራይ ይኹን እምበር እንታይ ይገብረለይ? ኣነ ኣስላማይ ኮይኑ ዲክታቶር፣ ኣስላማይ ኮይኑ ሕማቕ ተኾይኑ እንታይ ይገብረለይ? ኣየድልየንን እዩ። ኣስላማይ ክኸውን ከሎ መዓልቲ ከማነይ ሓቂ ዝፈርድ፣ ጥዑይ ሰብ፣ ኩሉ ሰብ ዝፈቱ፣ ዝሕግዝ ደኣ እምበር፣ እዚአን ጥራይ እተን ናይ ላዕሊ ጥራይ ርኢና ኣይንኺድ። ዲፕሊ ክንሓስብ ኣለና። ዝኾነ ማንም ማንም ይምጻእ፣ ጥራይ ኸይር ሒዙ ዝመጽእ፣ ጽቡቕ ዝምነ፣ ንሰብ ጽቡቕ ዝደሊ። መብዛሕትኡ ኣብቲ ስልጣን ዝመጹ ከኣ መጀመርታ ደኣ እዮም ጽቡቕ ዝዛረቡ እምበር፣ ድሓር ቀስቀስ እንዳበሉ ከኣ ሓቆም ይወጽእ ማለት እዩ። ለኣኑ ሓሶት ኩሉ ግዜ ሒዝካዮ ዓቒብካዮ ክትከይድ ኣይትኽእልን ኢኻ። ሓቂ ኢኻ ኩሉ ግዜ ክትደጋግሞ፣ ክትደጋግሞ ትኽእል እምበር ሓሶት ኣይከኣልን እዩ። ይርስዖ እዩ ከማን እቲ ሰብ። ስለዚ ኩሉ ግዜ ክንምነ ከለና ዝኾነ ኣብ ዝኾነ ዓዲ ኣብ ዝኾነ ሓላፍነት ዘለዎ፣ ያ ረቢ ኸይረኛ ምስ ኸይረኛ የጋጥመና፣ ኸይሪ ሰብ ሒዙልና ረቢ ይምጻእ፣ ሳሊሕ ዝኾነ ይምጻኣልና። ኣብ ስራሕና ሓላፊ ድዩ፣ ኣብ ገለ ድዩ፣ ኣብ ሓዳርና ድዩ፣ ኣብ ገለ ድዩ፣ ምስ ኸይረኛ፣ ምስ ጥዑይ፣ ምስ ጽቡቕ ዝፈቱ፣ ምስ ጽቡቕ ዝምነ ረቢ የጋጥመና ኢልና ዱዓ ክንገብር ኣለና። ለኣኑ ሸር ሕማቕ ሒዙ ዝመጽእ ንኹሉ ኸኣ ኢላ ኻኺሙ እኳ ዝኸይድ ማንም ኣይጠቅምን እዩ። من هؤلاء من تزيى بزي الملوك والسلاطين، ومنهم من تزيى بزي الأحبار والرهبان، منهم من أمسك السيف وقاتل، ومنهم من أمسك القلم وطعن، ومنهم اليهودي والنصراني والمشرك والمجوسي، ومنهم الملحد الذي لا ينكر الألوهية أصلا، بل إن منهم المسلم ظاهرا والمنافق باطنا، وما قصة عبد الله بن أبي بن سلول عنا بخافية። ስለዚ ኩሉ ግዜ እቲ ሸር ሒዙ ዝመጽእ፣ እስልምና መጽሓፍ ሒዙ፣ ቁርኣን ሒዙ፣ ዒማማ ገይሩ ከማን ክኸውን ይኽእል እዩ። ንሕና እንታይ እዩ ዝመስለና? እቲ ብላዕሊ ከምኡ እዩ ገይሩ፣ ብዙሕ ግዜ ከምኡ ንኽዳዕ ነርና ኩላትና። ቀሺ ናይ ቀሽሽቲ ተኸዲኑ ከማነይ ኸይሪ ዝገብር ይመስለና። ላላ፣ ኩሉ ግዜ ኣይኮነን። ኣለዉ፣ ኣለዉ ኸይሪ ፍቲ ዝገብሩ ኣለዉ፣ ሸሪ ዝገብሩ ከማነይ ኣሎ። ንጉስ መሲሉ ከዓኒ ብዙሕ ሕማቕ ዝገብር ኣሎ፣ ኣሎ። ያዕኒ ተፈላለየ ስእሊ ኣለዎ። ንሕናሲ እቲ ውሽጦም ዳኢና ክንርኢ ዘለና እምበር፣ እቲ ናይ ላዕሊ ኩሉ ግዜ ክንርኢ የብልና። ውሽጦምሲ እንታይ እዮም ሒዞም መጺኦም ዘለዉ? እንታይ እዮም ነዚ ህዝብን ነቲ ዓለምን ንኹሉን ከቕርብሉ ደልዮም ዘለዉ? ንሕና ግን ኩሉ ግዜ ተኸዳዕቲ ኢና። ብጣዕሚ ብላዕሊ ኢና ንኸይድ ኩላትና። ስለዚ ካብ ኩሉ ዓይነት ክኾኑ ይኽእሉ። ወላ ሙስሊም ኮይኑ ክትሪኦ ከለኻ ውሽጡ ሙናፊቅ ኮይኑ ከማነይ ክንደይ ክንደይ ሕማቕ ዝገብር ኣሎ ማለት እዩ። ንሕና ግን ከም ሙስሊም ንወስዶ። እዚ ደኣ እከለ ደኣ ሙስሊም እንድዩ። ዑመር ብን ኸጣብ፣ መጺኦም ሰባት ኣብ መስጊድ ርእይዎም፣ ሓቲቱ ብዛዕባኦም፣ "ትፈልጥዎም ዶ?" ኢሎም። "እው ንፈልጦም ኢና።" "ኣበይ ትፈልጥዎም?" ኢሉ። "ኣብዚ መስጊድ ኩሉ ግዜ መጺኦም ይሰግዱ።" "ኣሃ፣ እሞ ኣብ መስጊድ ስለ ዝመጹ ትፈልጥዎም ኢኹም?" ኢልዎም። "እዎ" ኢሎሞም። "ኣይትፈልጥዎምን ኢኹም" ኢሉ። "ፍጹም ኣይትፈልጥዎምን ኢኹም" ኢሉ። ኣብ መስጊድ ምሳኻ ስለ ሰገደ ትፈልጦ ማለት ኣይኮነን። ኣሎ ዘፍልጠካ ሰብ። ብተፈላለየ ሸነኻት ክትሪኦ ከለኻ፣ ኣብ ቢዝነስ ዲኻ ምስኡ ተራኺብካ፣ ኣብ መገሻ ዲኻ ምስኡ ጌሽካ፣ ብቐረባ ዲኻ ዓሺርካዮ፣ ፈሊጥካዮ፣ ብቐረባ ርኢኻዮ፣ ምስኡ ዲኻ ነቢርካ፣ እዚታት ርኢኻ ኢኻ ኣነ እከለ ይፈልጦ እየ ትብል። ኣማ ወላሂ ኣብ መስጊድ ብሓደ ስለ ዝሰገድና፣ ኣብ ሓለቃ ደርስ ኩላህና ንራኸብ ነርና እሞ ኣብኣ ሰሚዕናዮ እሞ ይፈልጦ እየ እከለ ክትብል ኣይትፈልጦን ኢኻ። ፍጹም ኣይትፈልጦን ኢኻ። ኣብ ተዓሙል፣ ተዓሙል ማለት ኣቀራርባ ምስ ሰብ እንታይ ኣለዎ? ኣብ ዝተፈላለየ ሸነኻት ምስ ረኣኻዮ፣ እዚ ሰብ እዚ ብገንዘብ ዲኻ ተዓሚልካ ምስኡ፣ ብምክራይ ድዩ፣ ብገለ ድዩ፣ ብገለ፣ እዚ ሰብ እዚ ደኣ ንፈልጦ እንዲና፣ እዚ ደኣ ኩሉ ግዜ ማሻኣላህ ዝበሃል ገሊኡ ሰብ ኣሎ ከምኡ። ንሕና ሓንቲ ሕማቕ ርኢናሉ ይንፈልጥን። ኩሉ ሰብ ይምስክረሉ። ማንም ሰብ ሃይማኖት ኢሉ ይኮነን። ማንም ሰብ ይምስክረሉ። እንድሕር ጥዑይ ኮይኑ። ጥዑይ ተዘይኮነ ከኣ ኩሉ ይምስክረሉ ማለት እዩ። ብሕማቕ ይምስክረሉ። إنه فريق خطير يحتاج المسلمون دائما إلى كشف أوراقه وإلى فضح مخططاته ومؤامراته، إلى تحذير العالمين من شروره وآثامه. ومع كون الفريق في هذه الدرجة من الخطورة، إلا أنهم بفضل الله تعالى قلة، ولا يمثلون في تعداد المكذبين للدين والطاعنين والأنبياء والصالحين إلا قطرات في يم واسع። ስለዚ ወላ ንበል ደኣ እዚኦም ሕጂ ሕማቕ ዝገብሩ ኣለዉ ክንብል ከለና፣ ምስቲ ማጆሪቲ ህዝቢ ብምሉእ ኣብ ዓለም ዘሎ ክንሪኦም ከለና፣ እቲ ክፍኣት ማራ ዝኸፍአ ኣይኮነን፣ ከምኡ ያኒ ዘበለ ኣይኮነን። ለኣኑ ኣብ ኩሉ ህዝቢ፣ ኣብ ኩሉ ሃገራት ክንደይ ጥዑያት ሰባት ኣለዉ። እቲ ናይቶም ሕማቕ ዝገብርዎ ዝቃወምዎም ሰባት ኣለዉ። ወላ ካብ ሓደ ሃገር፣ ካብ ሓደ ሃይማኖት፣ ካብ ሓደ ገለ ግደፉ ትጋገዩ ኣለኹም ዝብሉ ኣለዉ። ኩሉ ግዜ ኣለዉ። ኩሉ ግዜ ኣለዉ። ኣልሓምዱሊላህ። እዚ ኸኣ ናይ ረቢ ኒዕማ፣ ናይ ረቢ ፈድል፣ እቲ ባላንስ ዝገብረሉ ባዕሉ ስብሓነሁ ወተዓላ። ወኢላ ከምቲ ሰብ ዝገብሮ ዝሓስቦ ተዝኸውን ነይሩ፣ ኩሉ ምሃለቐ ነይሩ። ስለዚ፣ فمن فرعون وهامان وقارون بالقياس إلى شعب مصر وأبو جهل وأبي بن خلف وأبو لهب بالنظر إلى شعب مكة، ومن كسرى إذا طلعت على سكان العراق وفارس وما حولهما، ومن هرقل في نصارى الشام والأناضول وأوروبا، ومن هذه الطائفة التي تقاتل الدين عن رغبة وقصد، وتحارب الفضيلة والأخلاق عن عمد ودراية، وتنهش بأعراض الصالحين وهي متلذذة مستمتعة. هذه الطائفة قليلة بالقياس إلى أعداد من يطعنون في الدين ويحاربون ويصدون الناس. ስለዚ እዞም ከምዚ ብጣዕሚ ብፕላን ከበላሽዉ ዝደልዩ ሰባት ብጣዕሚ ውሑዳት እዮም፣ ምስቲ ካልእ ኣወዳዲርካ ማለት እዩ። ልክዕ ማክት ኣለዎም፣ ልክዕ ሓያላት እዮም፣ ልክዕ እንታይ ሽሙ፣ ክንጥንቀቀሎም ማንም ዝሰብ ዝግባእ እዩ። ምኽንያቱ ኣብ ክፍኣት ስለ ዝእትውዎ ዘለዉ ንኹሉ ህዝቢ፣ ንኹሉ ዓለም፣ ኢላ ኣነሁም ውሑዳት እዮም። ኣልሓምዱሊላህ ከዓ ውሑዳት ረቢ ዝገበሮም ማለት እዩ። ስለዚ፣ وإذا كان هؤلاء قلة فترى من هم السواد الأعظم من المنكرين المكذبين؟ إنهم الفريق الثاني الذي يتبع قادة الكفر والضلال، إلا أنهم عموم الناس الذين لم يعرفوا الدين من مصادر الصحيحة، إنما صور لهم على أنه بدع منكر أو تقاليد بالية أو أفكار منحرفة، فانساقوا كالقطيع وراء الأبالسة وصاروا في ركابهم إلى هاويتهم وهم يحسبون أنهم يحسنون صنعا. እንታይ ማለት እዩ? إنهم فريق الجهال الذين ينقصهم العلم أو البسطاء الذين يفتقرون إلى شرح وتوضيح، أو حتى العقلاء الذين يحتاجون إلى دليل وبرهان. إن هذا الفريق الثاني يحتاج ببساطة إلى العلم. ማለት እቶም ብጣዕሚ ዘካፍኡ ወይ እንታይ ሽሙ ዝገብሩ ሰባት ከዓ ገሊኦም ካብ ሰኣን ፍልጠት ክኸውን ይኽእል፣ ገሊኦም ከዓ ስቕ ኢሎም ተኸተልቲ ንኻልኦት ተኸቲሎም ይብሉና ኣለዉ ኢሎም ተኸቲሎም ዝኸዱ ሰባት ክኾኑ ይኽእሉ እዮም። ስለዚ ብዙሕ ሰብ ፈሊጡ ዘይኮነ ከይፈለጡ ከማን ዝብድል ኣሎ ማለት እዩ። እቲ ዝበዝሕ ማለት እዩ። ስለዚ፣ እንድሕር ታሪኽ ክንምለስ ኮይና ከዓ፣ إن الشعوب الهائلة والأمواج المتلاطمة من البشر إنهم عموم الناس። እቲ ዝበዝሕ፣ ዓመተ ናስ ዝበሃል ብሓፈሻዊ ሰብ ህዝቢ ኣብ ዓለም ዘሎ እሱ ኣይኮነን ማለት እዩ። وراجعوا التاريخ وتدبروا وصفحة. هل حاربت شعوب فارس الإسلام أم أن ذلك حصل على يد كسرى وطائفة حوله من المنتفعين من الوزراء والأمراء ورجال الدين، ثم ثلة من الجنود المقهورين؟ إن الشعب الفارسي ظل قرونا وأعواما يؤمن أن آلهة النار، ويؤمن أيضا أن قائدهم كسرى من سلالة مقدسة طاهرة، وأن الدين الصحيح هو دين مزدك وأتباعه. መዝደክ ማለት ፈይለሱፍ። ብስሚላህ። ኦይ። ብስሚላህ ራሕማን ራሒም። ገለ መጺኡ እንስሳ። ኣስተግፊሩላህ፣ ሰንቢድኒ። ስለዚ፣ እቶም ህዝቢ ኣይኮኑን መብዛሕትኡ እዋን ጦርነት ይገብሩ ነይሮም። መን ዳ እዮም ጦርነት ዝገብር ነይሩ? እቶም ኪስራ፣ እቶም ሓለፍቲ፣ እቶም ተጠቀምቲ ዘለዉ ዳ እምበረይ እቲ ህዝቢ ኣይኮነን መብዛሕትኡ ግዜ ማለት እዩ። ፋርስ ከዓ እዚ መዝደክ ይኣምንዎ ነይሮም ከም ሃይማኖት ዝቆፅርዎ። فيلسوف فارسي معروف ظهر في أيام كسرى فقباذ والد أنور شروان، እዚኦም ኣስማቶም ማለት እዮም። مذهبه فأجابه واطلع أنور شروان على افترائه فطلبه فقتله وكان قد أحل النساء وأباح الأموال وجعل النساء شركاء فيهما. يعني እዚ እቲ ዝነበርዎ ናይ ፋርስ ዝነበርዎ ኩነታት ዝገልጽ ማለት እዩ። ثم مرت الأيام وحملت رسالة الإسلام بيضاء نقية إلى هؤلاء المساكين. ኣብቲ ኣብ ፋርስ ድዩ ኣብ ሩም ድዩ ኣብ ዓለም ክብተን ከሎ ኣብ እስልምና ከዓኒ መብዛሕቶም፣ እቲ ብዳዕዋ ዝበፅሖም ማለት እዮም፣ ሓንቲ ሽግር ኣይነበሮምን። ምዚ ኩሉ ግን ثم مرت الأيام ኢሉ وحملت رسالة الإسلام بيضاء نقية إلى هؤلاء المساكين الغافلين ورفعت عنهم الغشاوة وأزيل من آذانهم ما وضعه قاداتهم. እቶም ቅድሚ ሕጂ ዝእምንዎም ዝነበሩ ብሓዊ ድዮም ብገለ ዝእምንዎም ዝነበሩ ገዲፎም ናብ እስልምና ኣትዮም ኣስሊሞም ማለት እዮም። ሕጂ እቲ ታሪክ ቀስቀስ እንዳበልና መታን ንኽንከዶ ማለት እዩ። وشاهدوا بعيونهم وعقولهم وقلوبهم عظمة التشريع وجمال الإسلام. ናይ እስልምና ብጣዕሚ ጽቡቕ ነገር ሪኦም፣ ኣልሙሂም ኣብቲ እዋን እቲ ተኸቲሎም ሲ ንዓና ከማን በፂሑና ማለት እዩ። ንሳቶም እንተዘይክተልዎ ነይሮም ኣይምበፅሐናን ነይሩ ንዓና። ስለዚ እስልምና ካብ ዜሮ ተላዒሉ ዋላ ናይ ሕጂ ኣይኮነን። ካብቲ እዋን ዝመፀሉ ትሒዙ ስጋብ ንዓና ዝመፀእና፣ በዚ መልክዕ እዚ መፅዩ ማለት እዩ። فاختاروا الإسلام، እስልምና መሪፆም፣ ኣሚኖም ማለት እዮም። على أخلاق الرسول صلى الله عليه وسلم الرفيعة وعلى مواقفه وأقواله الحكيمة، فاختاروا الإسلام على رغبة وحب لا عن إكراه وغضب. ብዙሕ ሰብ ከምዚ ግዴታ ዝኣተዉ ዝመስሎም ከምኡ ይኮን። إننا والله لا نحتاج إلى إكراه في الدين. ምክንያቱ ግዴታ ብሓይሊ ኢልካ እመን ምባል ኣየድልየና። ولا نسعى إلى إرغام على عقيدة فضلا على أننا مأمورون بالامتناع عنهما. قال تعالى: لا إكراه في الدين قد تبين الرشد من الغي. يعني ኣብ እስልምና እምን ኢልካ ክተገድድ ከም ዘይብልካ ሓታ ኣብ ቁርኣን ኣቐሚጡልና። ወላ ንሳቶም ከማን እቲ ጦርነት ተገበረሉ ቦታ ተወሰነ ቦታ ከም ምዃኑ ኩላህና ንፈልጥ ኢና ማለት እዩ። ብዙሕ ግን ዘይፈልጥ ሰብ ከዓ እንታይ ይብል ማለት እዩ? ዓለም ሙሉእ ሲ ብጦርነት እስልምና ተዘርጊሑ ይብል። ኣይኮነን። ተን ተወሰና ግዜን ተወሰና ቦታን እየን ጦርነት ነይረን። እቲ ዝበዝሕ ግን ብቢዝነስን ብትጃራ ብሓዳር ብመርዓን ብኣስላም ኣብ በብዓዱ እንዳኸዱ ነቲ ጽቡቕ ጠባይ ዘርእይዎ ዝነበሩ ብኡ እዮም፣ ብዙሕ ሰብ እስልምና ይኣቱ ነይሩ። ከምዚ ሕጂ ንሕና ርኢኹም ኣብዚ እዋን እዚ ብዙሕ ብዛዕባ እስልምና ሰብ ይፈልጥ እዩ። እስልምና ኣብ ዓለም ሙሉእ ተቢሉ እዩ። ግን ብብዙሕ ኣስላማይ በቲ ሕማቕ ጠባዩ ከዓኒ በቲ ዝገብሮ ትኽክል ዘይገብሮ ኣንጻር ናይ እስልምና ዝብሎ ዝገብሮ ግን ብዙሕ ሰብ ከመይ ገይሩ ትኽክል ክኸውን እስልምና ኢሉ ከቕምጦ ይኽእል እዩ ከም ሕቶ። ኣይገርምን እዩ ከዓ ከምኡ ምባሎም። ምክንያቱ እዚኣቶም ቀደም ኣብ ተግባር የውዕልዎ ነይሮም እስልምና። እቲ ህዝቢ ክሪኦ እንከሎ፣ "እዚኣቶም መን ዳ እዮም? እዚኦም ኣስላም እዮም። እንታይ ዓይነት ጠባይ ዳ እዩ ዘለዎም ከምዚኦም?" ክበሃል እንከሎ ኢንተረስት ሓዲርዎም የስልሙ ነይሮም። ሕጂ ግን ብዙሕ ሰብ፣ ኩሉ ሰብ እስልምና ኣትዩ ከንብቦ ይኽእል እዩ፣ ይፈልጥ እዩ። ብዙሕ ሰብ ከዓ እስልምና ሓቂ ምዃኑ ብፅሑፍን ብኩሉን ክኣምን ከሎ፣ ግን ኣስላማይ ብጠባዩ ክርኢ እንከሎ ግን፣ "ኖ፣ ንምንታይ ኣስላማይ ከምኡ ይገብር ኣሎ ዳ?" ይብል ማለት እዩ። ነቲ እስልምና ሲ በቲ ናይ ኣስላማይ ጠባይ ይፈርዶ ማለት እዩ። ቅድሚ ሕጂ ግን በቶም ኣስላም ነቲ እስልምና ይፈትዎ ነይሩ ሰብ። እሳቶም ጽቡቕ ጠባይ ስለ ዘርእዩ ነበሩ። ንሕና ከዓ ብኣንጻሩ ሕጂ ረቢ ይሳምሓና ኩላትና ካብ ጀሚሩ። ስለዚ እስልምና እውን ኣይተግድዱ እዩ ዝብል። لا إكراه في الدين ኣብ ቁርኣን ኢሉና፣ "لا إكراه في الدين قد تبين الرشد من الغي." ሓቅን ዘይሓቁን ኩሉ ተፈሊጡ እዩ። ሕጂ ግዴታ ንማንም ኣስልም ኢልካ ትእትወሉ ምኽንያት የለን። لقد تبين لشعب فارس، እዚኦም ፋርስ ይኹኑ ወላ እቶም ካልኦት ይኹኑ ሓቅነቱ ፈሊጡ ማለት እዩ። فطرة الله التي فطر الناس عليها، ኣብ ሮም ይኹኑ ኩላቶም፣ እዚ ሽዑብ እዚኦም ኣትዮሞ ማለት እዮም። ከምቲ ብዙሕ ሰብ ዝብሎ፣ وما قلناه عن شعب فارس ينطبق على شعب الشام. ሻም ክኣትዉ ከለዉ ከምኡ ነይሮም ኣትዮም ማለት እዮም። ናብ በዓል ሻም፣ በዓል ግብፂ ክኣትዉ ከለዉ፣ ሸማል ኢፍሪቅያ፣ ሰሜን ኣፍሪቃ ክኣትዉ ከለዉ ከምኡ ነይሩ። بل وعلى نصارى الأندلس، ኣብ ኣንደሉስ ዝነበሩ ኣብ በዓል ስፓንያ ሕጂ ማለት እዩ፣ ከምኡ ኢሎም ኣትዮም። والأناضول، ኣናዶል ዝበሃል ከዓ እዚ በዓል ቱርኪ ዘሎ ሕጂ ኩሉ፣ وشرق أوروبا، ሸርቅ ከዓኒ ምስራቅ ኤውሮጳ ከዓኒ። وكذلك ينسحب على شعوب شرق وغرب أفريقيا وعلى إندونيسيا وأرض المالايو والهند وغيرها. እዚ ኩሉ ስጋብ ህንዲ፣ ስጋብ ማላይዝያ፣ እዞም ኣፍሪቃ ብምሉኡ፣ በዓል ናይጄርያ፣ በዓል ብምሉኡ፣ በዓል ሊብያ፣ እዚ ኩሉ ዓድታት፣ በዓል ሱዳን፣ እዚ ኩሉ ዓዲ እስልምና ሲ፣ ዓለም ምሉእ ከይድኩም ክትረኽብዎ ትኽእሉ ማለት እዩ። ሱቕ ኢሉ ኣይኮነን። ነዚ ኩሉ ኣብ በዓል ኣርድ ኣልሓበሻ ክመጹ ከለዉ ብጦርነት ኣይኮነን ተኸፊቱ። መጺኦም፣ ኣዕቑቡና ኢሎም ኣዕቒቦም፣ ክመጹ ከለዉ እስልምና፣ ተቐቢሎሞ እቶም ህዝቢ ምስኦም ተዋሊድና ካብ የመን መጺኦም፣ ካብ መካ መጺኦም ኩላቶም ብኸምኡ ምስኣቶም ተፋሪና፣ ንሕና ንባዕልና ከማነይ መልክዕና ተቐይሩ ማለት እዩ። ክተወዳድርዎ ከለኹም ምስቶም ካልኦት በዓል፣ እንታይ እዩ ዝበሃል፣ ሰሜን ናይ ሱዳን ይኹን ሰሜን ናይ ኢትዮጵያ ይኹን ሰሜን ተፈላለየ ዘሎ ኣፍሪቃ ሃገር ዘይተቐየሩ መልክዖም ከምቲ ኣፋሪቃ ናይ መጀመርታ ኣፍሪቃውያን ዝነበሩ ንሳቶም ምስ ካልእ ስለ ዘይተኣታተው እዮም። ንሕና ህዝቢ፣ ምድሪ ሓበሻ ብምሉኡ ግን ምስኦም ስለ ተወሃሃድና ካብ ቀደም ጀሚሩ ማለት እዩ፣ ንሕና ሓታ መልክዕና ከማን ተቐያይሩ ማለት እዩ። ስለዚ እዚ ብኸምዚ መልክዕ እስልምና ኣቲ ማለት እዩ። إن حجة بالغة ودينه غالب، لا بسيف ولا سلاح ولكن بدليل وبرهان። ከምቲ ሰብ ብሰይፍን ብጦርነትን ኢሎም ዘካፍእዎ ከምኡ ይኮነን እስልምና መጺኡ ንኹሉ ሰብ ማለት እዩ። إنه يكفيك أن تعرض رسالة الإسلام وأن تشرح أحوال وأخلاق وطبائع النبي صلى الله عليه وسلم فيكون هذا سبيلا لهداية السواد الأعظم። ማለት ንሕና እቲ ናይ ረሱል ሰለላሁ ዐለይሂ ወሰለም ህይወቱ ከመይ ገይሩ ሙዓመላ ይገብር ነይሩ ክንፈልጥ ከለና እንዳበርሀልና ክኸይድ ይኽእል ማለት እዩ። ومن هنا نفهم ذكره ربنا سبحانه وتعالى في كتابه عندما حدد بوضوح وظيفة الأنبياء ومهمتهم حين قال፣ ንዑ ኢኻ ኣብ ረብል ዓለሚን ኣብ ቁርኣን እቶም ኣንቢያታት ኩላቶም ሲ እንታይ እዩ ሓላፍነት ናቶም ነይሩ፣ እንታይ እዩ እቲ ስርሖም ነይሩ መጺኡ ክነግረና ከሎ እንታይ ይብለና ኢሉና ማለት እዩ። قال فهل على الرسل إلا البلاغ المبين። ዋ እዚኦም፣ መልእኽተኛታት እንታይ ዶ ስራሕ ኣለዎም እዮም? ጥራይ እታ ተዘባሃልዋ ኣብ ጽሑ ተባሃልዋ ካብ ጽሑ እኳ እዮም መጺኦም። ላ ገደድቲ ነበሩ ወላ ጨቆንቲ ነበሩ። እስኪ ኣምጹለይ ሓደ ነቢ፣ ሓደ ነቢ ሲ ከምዚ ኢሉ ሕማቕ ገይሩ ኣሲሩ ኣባሳጭዩ ሰብ ኣብ እስር ቤት እትዩ ዝብል ነቢ ኣምጹለይ። ረሱል ሰለላሁ ዐለይሂ ወሰለም ኣይገበረን። ረሱል ሰለላሁ ዐለይሂ ወሰለም እዚ ኩሉ መካ በዲሎሞ መጺኡ መጠረሽታ ክኣቱ እንከሎ ወዲ ሓውና ኩላቶም ገገዝኦም ኣትዮም ተዓጽዮም ፈሪሖም እንታይ እዩ ክገብረና? ምኽንያቱ ይፈልጡ እዮም። ቆልዓ ካልእ ይትረፍ ገዲፍካዮ ኬድካ እዚ ገዛ ብትንትንትን ኣቢልዎ ክጸንሕ ከሎ ወይ ገለ ከበላሽው እንከሎ ክትመጽእ ኣደይ ወይ ክመጽእ ኣቦ ኢሉ እንተ ከመይ እዩ ዝኸውን? ይፈርሕ፣ ይፈልጥ እዩ። ሕጂ ማማ ዓው ኢላ ክትዛረበኒ እያ ክትኩርየላ እያ ገለ ኢሉ ይፈርሕ። ከምኡ እዩ። ለኣኑ በደለኛ ምዃኑ ይፈልጥ እያ። ኣይጠፍኦን እዩ። ንሳቶም ከዓ በዲሎም ከም ምዃኑ ስለ ዝፈልጡ ኣውፂኦሞ ካብ ዓዱ። ክንደይ ኣሳቕዮሞ፣ ክንደይ ኢሎሞ፣ ክንደይ ጸሪፎሞ፣ ክንደይ ኣዋሪዶሞ። መካ መጺኡ ክሕጅጅ ደልዩ ከልኪሎሞ፣ ሓደ ዓመት ኣይትኣትውን ኢሎሞ። እምበኣር ንሰማማዕ ተባሂሎም ጽሑፍ ሱልሑል ሕደይብያ ዝበሃል ገይሩ፣ ሱልሕ ስምምዕ፣ በቃ ንመጽእ ዘሎ ዓመት ክንኣቱ ኢሎም። ኩሎም ሰሓባ ተባሳጭዮም፣ ሓሪቖም፣ ሓዚኖም፣ በኽዮም። ንምንታይ ንሕና ሓጅ ክንገብር መጺና ያ ረሱሉላህ? ንምንታይ ከምኡ ንሕና ሓይሊ እንዳሃለወና ንምንታይ? ኖ፣ ደሓን በቃ ንሕና ብሰላም ኢና ክንኣቱ ንደሊ ኢልዎም። ተሰማሚዑ ንዓመታ ንኽመጹ። ዑምራ ገይሮም ንዑምራ ንሓጅ ክገብሩ ኢሎም ክዳውንቶም ተኸዳዲኖም ዝነበሩ ተመሊሶም፣ እንደገና ንመዲና ተመሊሶም። ደሓር ንዓመታ መጺኦም። መጺኡ ብሰላም ኣትዩ። ላ ጦርነት ኣይተኸፈተ፣ ወላ ውግእ ኣይተለዓለ፣ ወላ ደም ኣይፈሰሰ፣ ወላ ሓደ ሰብ ኣየበለ። ታሪኽ ዘቐመጦ እዩ። ማንም ዝኽሕዶ ነገር ኣይኮነን። ትርእይዎም ኣለኹም ሕጂ ዓዲ እስላም እንታይ ይገብርዎም ኣለዉ። ሰዳም ከውድቕዎ ኢሎም እንታይ ገይሮም፣ ክንደይ ሰብ ሃሊቑ፣ ክንደይ ቦምብታት ፈሲሱ። በዓል ሶርያ ርኢኹሞም እንታይ ኮይኖም? ዓዲ እስላም ዶ ኣይኮነን? ኣ? መን እዩ ዝዋጋእ ዘሎ? ኣስላም ድዮም ዝዋግእዎ ንኻልእ ዘለዉስ ወላስ ዓዲ እስላም እዩ ሰብ ዝዋግኦም ዘሎ ንዓኣቶም? ዘጥፍኦም ዘሎ፣ ዝብትኖም ዘሎ ኣብ ዓለም? ሃገሮምን ታሪኾምን ድምስስስ ዝብል ዘሎ ኣይ መን እዮም? ባዕልና ክንፈርድ ክንክእል ኣለና። ስቕ ኢልና፣ ያዕኒ፣ ዕፉን ዝኾነ ባዕላቶም ንሳቶም ዘምጽእዎ ወረታት፣ ሓሶት ዝኾነ ወረታት ብዛዕባ እዚ ሃይማኖት እዚ ከካፍኡ ኢሎም ዝገብርዎ ሰባት፣ ኣለዉ። ተኸተልቲ ናታቶም ከኣ ወላ ካብቶም ሙናፊቂን ኮይኖም ኣስላም ከማነይ እግሪ እግሮም እንዳተኸተሉ ንሳቶም ንዓኣቶም መሲሎም ሃይማኖኛታት መሲሎም ወላ ገለ መሲሎም ንዓና ዝብድሉና ዘለዉ ከማን እሳቶም እዮም። እሳቶም ይኸፍኡ ንዓና። ካብቶም ጸላእቲ ንብሎም ሰባት እሳቶም ይኸፍኡ። ጸላኢኻ ጸላኢኻ እዩ ከማን ኣቡኡ ዘፍለጠ። ጽቡቕ ኣይለኽየካን እዩ ወላ ጽቡቕ ኣይዛረብን እዩ። ብኣኻ ጸላኢኻ እዩ። ኸላስ ጸላኢኻ እዩ። እንታይ ደኣ? ምሳኻ ናትካ እንደበሉ፣ ኣሕዋትካ እንደበሉ ዝኸፍኡኻ እሳቶም። ሚን በኒ ጅልደቲ፣ ካብ ካልእ ኣብ ቆርበትካ ወላ ሓደ ከምኣቶም ከማነይ። ንሳቶም ዝኸፍኡ። ረቢ ካብኣቶም ይስተረና። ኣ? ጠቕሞም እንታይ እዩ? መን እዩ ልኢኽዎም? እንታይ እዩ መስላሓኦም? ኣይንፈልጥን። እዚኣቶም ግን ዘናቑቱ፣ ብሕልፊ መንጎ ሰባት ኣትዮም ዘናቑቱ፣ እዞም መናቖትቲ ኣይትፍተዎም። ካብ ኩሉ ሃይማኖት ኣይትፍተዎም። ኣነ ኣይፈትዎምን ሰራሐተን። ኣስላም ኮይኖም ዘናቑቱ ተኾይኖም እዚኦም ኣይፈትዎምን። ንስኻትኩም እውን ኣይትፍተውዎም። ክርስትያን ኮይኖም ዘናቑቱ ተኾይኖም ከኣ ኣይትደግፍዎም። ለኣኑ ንሳቶም መጀመርታ ሽግር ክመጹ ከሎ ንሳቶም ቆርበቶምን ነብሶምን ከውጽኦም፣ ነቲ ካሊኦም ኣብ ሓዊ ዝኣግድዎ ደኣ እምበር ንባዕላቶም ዘድሕኖም ኣይስእኑን እዮም። ናብ ዝኸድዎ ቦታ ኣይስእኑን እዮም። ተዘጋጅዮም እዮም ዝጸንሑ። ነቲ ካልእ ግን የሕርርዎ። ኣይጠቕሙን እዮም ንሳቶም። ስለዚ ومن هنا نفهم ኢሉ፣ فهل على الرسل إلا البلاغ المبين። ኣንብያታት መልእኽተኛታት እዮም። ናሃቶም እግሪ እግሪ ሒዙ ዝኸይድ ሰብ ከኣ መልእኽተኛ ጥራይ እዩ። ማንም ኣይፈርድን እዩ። ማንም ሕማቕ ኣይሓስብን እዩ። ንስኻ ብዛዕባ ሃይማኖትካ ትሰብኽ ሰባኻይ ተኾንካ ጥዑይ ሰባኻይ ደኣ ክትከውን ኣለካ እምበረ፣ ወጺኻ ኣብ ሶሻል ሜድያ ድዩ ኣብ ገለ ድዩ ስሚ ትዘርኡ ሰባት ኣብ ኩሉ ዘለኹም፣ ኣብ ኩሉ ሃይማኖታት ዘለኹም ብጣዕሚ ዘሕዝን እዩ። ብፍጹም ክኾኑ ይኽእሉን እዮም። ኣለዉ። ሕጂ ናይ በዓል ግብጺ ቲቪ ተትርእይዎ ንሳቶም ዝብሉ ሕጂ ዝውዕሉ ኣነ ብጣዕሚ እዩ ዝገርመኒ። ኣስላም ከኣ ከምኡ ኢሎም ንሰብ ጽልኢ ዘምህርዎ ተልዮም እንድሕር ኮይኖም ከኣ ንሳቶም እውን ጌገኛታት እዮም። እስልምና ጽልኢ ኣየምህርን እዩ። እንዲዮም ተበዲሉካ ከማን ተጸመም ይብል፣ ተሓመል፣ ሰብሪ ግበር፣ ትዕግስቲ ግበር። ምኽንያቱ ቅድሜኻ ከማነይ ክንደይ ሰባት ተሳቕዮም እዮም። ብእንታይ እዩ ዝበሃል? በዚ ኣምጹለይ፣ እንታይ እዩ ዝበሃል ብትግርኛ? መጋዝ፣ ብመጋዝ ገይሮም ኣብ ክልተ ይመቕልዎም ነይሮም። ካብ ርእሶም ከምዚ ገይሮም ፍርቂ ሰብ ኣብዚ ርእስኻ መጺኦም ብመጋዝ ገይሮም ይነሽርዎ ነይሮም። ከምዚ ገይሮም ሓሪዶም ክልተ ይመቕልዎ ነይሮም። እዚ ጥይት ግዳ ጽቡቕ፣ ይቐትሉኻ ትርያሕ ብሓንሳብ። ቦምብ ገይሮምልካ ደቢሎምካ ከማን ትውዳእ ኣብኡ ብሓንሳብ፣ ጽቡቕ ስቓይ የብልካን። እዚ እኳ ስቓይ ነይሩ፣ ቀደም እኳ ከምኡ ዝገብሩ ነይሮም። ከምኡ ይገብሩኖም ነይሮም እዮም። ስለዚ ንስኻትኩም ከምኡ ክትኮኑ ኢልና ንዓና ዲንና ከምኡ እዩ ዝብለና። ተሳቕዮምኩም ከማን ተጸመሙ፣ ክፉእ ግበርዎም ኣይብልን እዩ። ሰብር ትዕግስቲ ግበሩ። ናይ ግድን ጸላእቲ ኣለውኹም። ናይ ግድን ብዙሕ ነገር ክብልኹም እዮም። ናይ ግድን ከካፍኡኹም እዮም። ዲንኩም ከካፍእዎም እዮም። ነቢ ናትኩም ክጸርፍዎም እዮም። ንስኹም ግን ትዕግስቲ ግበሩ እዩ ዝብል። ያኸ እንተኾይኑ ኣስላማይ ትዕግስቲ እኳ የብሉን። ምስ ማንም ሰብ ከዛረበካ ኣይደሊ። እዚኣቶም እኮ ከምዚኦም፣ እዚኣቶም እኮ ከምዚኦም። ነናና ደይንገብር። ንሕና ንባዕልና ደይንቕየር። ደይንሰምዕ፣ ክንሰምዕ ዘይንፍትን። ጽን ኢልና ዘይነዳምጽ። መዳመጽቲ ንኹን። ሰብሪ ይሃልወና፣ ትዕግስቲ ይሃልወና። ንዕኡ ዓደምቲ ክንከውን ኣለና። ምኽንያቱ ኣብቲ ተራኺብካ ትዘራረበሉ፣ ትረዳደአሉ፣ ነቶም ኣብ ላዕሊ ዘለዉ ክኣግዱ ዝደልዩ ከማን ንዕኦም ከማን ክትብትነሎም ትኽእል ኢኻ። ለኣኑ ኣነ ናትካ ክርዳእ እየ፣ ንስኻ ናተይ ክትርዳእ ኢኻ። ኣሃ፣ ከምዚ ትገብር ዘላ ከምዚ ስለ ዝኾነ እዩ። ኣሃ፣ ኦኬ። ረስፔክት እንድሕር ኣለካ ኮይኑ ነቲ ሰብ። ይኸውን ከም ምዃኑ ከኣ ኣነ ይኣምን እየ። ንምንታይ ኣነ ኣብዚ ሕብረተሰብ እዚ ይሪኦ ኣለኹ። ስዊድን ሕብረተሰብ ሲ ብኹሉ ክኢሎሞ ይኸዱ ኣለዉ። ኣነ ሓንሳእ ሓንሳእ እንታይ ትዕግስቲ ኣለዎም እየ ዝብል። ስብሓንላህ፣ እንታይ ዓይነት ሰብሪ እዩ ዘለዎም። ኣነ ሓላፊተይ ኣብ ስራሐይ ብጣዕሚ ካብተን ዝፈትወን ዘድንቓ ሰብ ክነግረኩም። ብጣዕሚ እየ ዝፈትዋ። ስዊድናዊት እያ። ሓላፊት ናይ ኩላትና ዳርጋ ክንደይ 200 ይኹን ዋላ ገለ ዝኹን ሰራሕተኛ ኣለዋ። ብዙሓት ደቂ ተባዕትዮ ይኹን ደቂ ኣንስትዮ ኢና ንበዝሕ። ጠብዓን፣ መዋዕለ ህፃናት ንሰርሕ። ግን ዘለዋ ትዕግስቲ፣ ዘለዋ ኣደብ፣ ስነ ስርዓት ኣነ ብጣዕሚ እየ ዝፈትዋ ክነግረኩም። ብጣዕሚ። እሳ ሕጂ ጥሮታ 2 ዓመት ክትወፅእ ተሪፍዋ፣ ኣነ ኩሉ ግዜ ይብላ፣ "ኮሪ፣ ንስኺ ክትወፅእ ከለኺ መዓልቲ ኣነ ካብ ስራሕ ክገድፎ እየ" ዝብላ። እንድዒ ብዘይ ብኣኺ ኣነ ኣብ ስራሕ እዚ ከመይ ክኸውን እየ ዝብላ። ንምንታይ? በቃ ሰብ እያ በቃ። ሂማን ትፈልጡ ኣለኹም ሰብ እንታይ ማለት እዩ ሰብ? ኣነሲ ከም ሰብሲ ብጣዕሚ ናሃተይ፣ እንታይ እዩ ዝበሃል ቁድዋ እያ ክነግረኩም። ከም ሰብሲ ቁድዋ እያ። ብሃይማኖት ደኣ ይራኸበና እምበር ከም ሰብ ብጣዕሚ ዘለዋ ራሕማ ምስ ኩሉ ሰብ ንኩሉ ሰብ ሓቒፋ ትኸይድ። ኩላትና ኣብቲ ስራሕ ኩሉ ዓይነት ሰብ ኣለና። ተሓጀባ እስላም፣ ዘይተሓጀባ፣ ሺዓ፣ ሱና፣ ክርስትያን፣ ሲርያን፣ ገለ ገለ፣ ወላ ኣስልምና ዝጸልኣ ኣለዋ፣ ገለ ኣለዋ። ነዚ ኩሉ ሰብ ክኢላቶ ትኸይድ። ሓሙሽተ ሽዱሽተ መውዓሊ ህፃናት ነዚ ኩሉ ሰራሕተኛ፣ ያዕኒ እንታይ ዓይነት ተፈጥሮ ስለ ዝኾነት እያ። ኣለዋ ኣኪድ ገሊአን ሰባት ምናልባት መዳለዊት ክብላ፣ ኣነ በቲ ናተይ እየ ክመዝና ዝኽእል። ኣብ ብዙሕ ማለት እዩ። ካልኦት ከዓ ካልእ ሸነኽ ዝረኣያላ ክህልዋ ይኽእል እዩ። ግን ከም ሰብ ግን ክትግምግማ ከለኻ ግን ማንም ሰብ እዩ ዝምስክረላ። ዝበዝሕ ማለት እዩ። ዝበዝሕ ብጣዕሚ ከም ጥዒቱ እዩ ዘቐምጣ። ኣነ ብጣዕሚ ደስ ይብለኒ ናሃታ ጠባይን ክእለትን ትዕግስትን። ገለ ነገር እንድሕር ነጊርካያ ሕጂ፣ ኮፍ ኣቢላ ኣነ ብዙሕ፣ ብዙሕ፣ ብዙሕ ሽግራት ኣብቲ ስራሕ ስለ ዘጋጥመኒ፣ ምስኣ ብዙሕ ግዜ ኣኼባታት ኮፍ ኢልና ኣለና ማለት እዩ። ሓደ ካብቲ ኣኼባታት ኮፍ ዝበልናያ ክነግረኩም። ያዕኒ ብጣዕሚ እየ ዝፈትዋ። ዝገርመኩም፣ ሓደ እዋን ማለት እዩ፣ ሓንቲ ካብተን ኣዴታት ነጊረኩም ነይረ፣ ብሓንቲ ሕካያ ከማን፣ ሓንቲ ካብተን ኣዴታት ሲ፣ ካብ ሓደ ዓዲ እያ ማለት እዩ። ስኢላ ከምዚ ብትሕትነት ትርእየካ ማለት እዩ። በቃ ንሕና ስለ ከምዚ ባራዩ ዓይነት ትርእየና፣ ብሕልፊ ንሕና ጸለምቲ ስለ ዝኾንና ማለት እዩ። ሕጂ፣ እቲ ወዳ ነይሩ ምሳና ማለት እዩ። ኣነ ምስ ኩሎም ቆልዑ ሓደ ዓይነት ገይረ እየ ዝሪኦም። ግን ትፈልጥ ኢኻ፣ እቲ ሓደ ቆልዓ ንኣብነት መዓስ እዩ ክቐርበካ ዝደሊ፣ መዓስ እዩ ክሓቕፈካ ዝደሊ፣ መዓስ ግን መብዛሕትኡ እዋን ኣነ እቶም ቆልዑት ከም ደቀይ ዘይኮነ፣ ከም ስቕ ኢሉ ስራሕ ዘይኮነ፣ ከም ደቀይ፣ ከም ደቂ ደቀይ ከምኡ እየ ዝሪኦም እቶም ቆልዑት። ብጣዕሚ እየ ዝፈትዎም። ናይ ብልቢ እየ ዝፈትዎም፣ ብልቢ እየ ዘቕርቦም። ኩሎም ወለዲ ከዓ ከምኡ ምዃኑ ይፈልጡ እዮም። ሕጂ እቲ ቆልዓ ግን ናይ ግድን ክትሕልወሉ ኣለካ፣ እግረ መንገድና ማለት እዩ። እቲ ቆልዓ ክትሕልወሉ ኣለካ፣ ረስፔክት ክህልወካ ኣለዎ። ስጋብ ባዕሉ መፂኡ ክሓቕፈካ ዝደሊ፣ ስጋብ ባዕሉ መፂኡ ሰላም ክብለካ ዝደሊ፣ ፍጹም ደፊእኻ ብሓይሊ ከምዚ ክትወስዶ ኣይግባእን እዩ። ንሕና ከምኡ ኢና ዓቢና። ንሕና፣ ኣነ ይዝከረኒ፣ ጓለይ መስጊድ ክንከይድ ከለና ኩለን ክስዕማ ይደልያ፣ ብቆልዓ እንከላ ማለት እዩ፣ ንእሽተይ ከላ። ይቐርባኣ፣ ሕጂ ተን ዝፈልጣኣ ማለት እየን፣ መጀመርታ ኢዳ ከምዚ ገይረን ይሕዛኣ። ክንስዕመኪ ኢና፣ ሎማዓንቲ ፈቲኺ ይፈተኺ ኢለን ይስዕማኣ። ሓንሳእ ሓንሳእ ዘይፈለጣ ከዓ፣ ይቐርባኣ ምሽ ጭው ተብለን ገፀን። ምክንያቱ ኣይትደልን ነይራ። ክሓቕፎኣ ኣይትደልን፣ ቀርባ ኣይትደልን። ንሕና ግን እቲ ባህልና እንታይ እዩ ነይሩ? ረስፔክት ኣይትገብረሉን ኢኻ እቲ ቆልዓ ኣይደልን እንተኾይኑ። ኣነ ግን ማንም ቆልዓ ወላ ንእሽተይ ናፅላ ኮይኑ ከማነይ እንድሕር ከም ዘይደሊ ኣክት ተገይሩ ኣይቀርቦን እየ። ስጋብ ባዕሉ ፍቓደኛ ኮይኑ ዝፈቕደለይ ማለት እዩ። ሕጂ፣ እዚ ንሕና ከምቲ ዝለመድናዮ ባህልና ማለት እዩ። ንዓኺ ትሰዓም፣ ንሕና ከምኡ፣ ኣቲ ስቕ ኢልክን ዶ ሰዓምዮም፣ ኣንቲ ቅረብዮም እንዶ ንብል ማለት እዩ። ከምኡ ግን የለን። ሕጂ እዚ ቆልዓ ኣይለመደን ነይሩ ማለት እዩ። ሕጂ ኩሉ ግዜ ይጽበዮ ስጋብ ሕጂ እቲ መጠረሽታ እዋን ጀሚሩ ማለት እዩ። እቲ ቆልዓ መጺኡ እንዳጎየ ክሓቕፈኒ ጀሚሩ ማለት እዩ። ሕጂ እሳ እንታይ ኢላ፣ ኣነሲ ኣስተባሂለሲ ኢላ ማለት እዩ። ከሲሳትኒ ንዓይ። ኣነስ ሱዓድሲ ንኹሎም ቆልዑት ብጣዕሚ ትፈትዎም ትሓቕፎም፣ ንወደይ ግን ኣይትሓቕፎን ኢላ ጠሪዓ ማለት እዩ። ሕጂ ኣነ ንዓይ እዚ ዘረባ እዚ ክነግረኩም ብጣዕሚ በቃ ሕማም እዩ፣ ሕማም። ኣነሲ ክዓብድ ደልየ ከምኡ ምስ በለትኒ። ኣነ ንዓይ እዚ ነገር እዚ ክመጸኒ ካልእ ተትብለኒ ምሓሸ። እዚ ግን ፍጹም ካብቲ ናተይ፣ ከምዚ ምሻሎ ዓቢ ነገር በቃ ኮይኑ ተቢሉኒ ማለት እዩ። ነተን ወለዲ ካልኦት ከዓ እንዳምጸት ከዓ ርኢኽን ዶ ከምዚ ክትብለን ጀሚራ። ኩለን ኢለናኣ ማለት እዩ። ሱዓድ ፍጹም ኣይትገብርን እያ፣ ትጋገይ ኣለኺ ኢለናኣ። እተን ሓደ ሓደ ኣዴታት ዝተዛረበተን ማለት እያ። ከምኡ ኢላ ምስ ሰምዐት ከዓ ኣነ ነተን ኣዴታት እውን ጸዊዐየን። ኣልሚሂም፣ እቲ ነገር ኮንፍሊክት ኮይኑ ሽግር ተፈጢሩ፣ ዓቢ ሽግር ኮይኑ። ኣነ ከዓ፣ እንድሕር ከም ዝተላዒሉ ከዓ ናይ ግድን ከይጸረየት ሙስተሒል ኣነ ኣይድቅስን እየ፣ ያኒ ድቃስ የብለይን ማለት እዩ። ክትጸሪ ኣለዋ፣ ኣብቲ ሓቂ ክትበጽሕ ኣለዋ ማለት እዩ። እዛ ሓላፊት ትሰምዕ፣ ትመጽእ፣ ኣኼባ ይግበረልና፣ ክንዘራረብ ማለት እዩ። መጀመርታ ንሕና እንታይ ተረኺቡ ኢላ ንዓና፣ ኣዘራሪባትና፣ ምስተን መሳርሕተይ ይኹን ሰለስቴና ኔርና ማለት እዩ። ኣነ ከዓ ኣብቲ መዋዕለ ህፃናት ዓብዪ እዩ፣ 70 ይኾኑ ቆልዑት ገለ ዘለውና፣ ይፈልጣ እየን ኣነ ከመይ ምስ ኩሎም ከም ዝቐርብ። ኣልሙሂም ይመፅእ ኣኼባ ይግበር፣ ትጠርዕ ማለት እዩ። ኣነ እቲ ሓላፊተይ ይነግራ፣ ኣነ እዚ ኢላትኒ ዘላ ብጣዕሚ ዓቢ ነገር እዩ ንዓይ። ግን እዚ ቆልዓ ከምዚ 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 ስለ ዝኾነ ይፅበዮ ነይረ፣ ሕጂ ግን ስለ ዝጀመረ በቃ መጠረሽትኡ፣ እሳ ሓላፊትና እቲ ሰብኣያ መፂኡ፣ እታ ሰበይቲ ሰለስተ መሳርሕተይ፣ ኣነ ሳልሰይተን ማለት እዩ፣ ክልተተን መሳርሕተይ ነይረን ተዛሪበን ማለት እዩ። ሓንቲ ነይራ መንእሰይ ምሳና፣ ሱዓድ ከምዚ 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 ኢላ ተዛሪባ እታ ሓላፊት። ሕጂ፣ ነቲ ሰብኣያ ማለት እዩ፣ እቲ ሰብኣያ ከዓ መፂኡ፣ ከምዚ ኖም ናይዞም ናይ ካልእ ዓድታት ኣለዉ፣ ከምሽ ደቂ ተባዕትዮ ዲክታቶር ዝኾኑ ደቂ ተባዕትዮ ከምኡ በቃ ንሕናሲ ኣብኡ ሓሙሽተ ኣንስቲ ኮፍ ኢልናሲ ንዓናሲ ከም እንታይ እሞ ይርእዩና? ያኒ ብጣዕሚ ኣነ ተበሳጭየ ማለት እዩ ኮፍ ኢለ። ሕጂ ንሳ እቲ ትዕግስቲ ዘለዋ፣ ኣነ ብጣዕሚ ሓሪቐ ክትስእ ይብል፣ እሳ ትሕዘኒ እታ ሓላፊተይ ንዓይ። ደሓን ሱቕ በሊ ሱዓድ፣ ማዕለሽ፣ ሰብሪ፣ ደሓን ስነላ ኮፍ በሊ ትብለኒ፣ ደሓን ጽንሒ ቁርብትለይ። ምክንያቱ እቲ ዝዛረቦ ዝነበረ ሲ በቃ ብጣዕሚ ንዕቐት ዘለዎ፣ ናይ ደቂ ኣንስትዮ ምዃንና ከዓ ከምዚ ስኻትክንሲ ናይ ደቂ ኣንስትዮ ዓይነት ሽግር ጌርክኖ። እዚኣ ሓላፊት ክንደይ ትምህርቲ ዘለዋ፣ ክንደይ ተመኩራ ዘለዋ። ንስኻ ንዓኣ ከዓ እስኺ ኣንቲ ሓፍተይ ገለመለ ከም ሓፍተይ ዝርእየኪ ሱቕ ኢሉ ከምዚ ናይ ወጻእተኛ ናይ ዓዲ ካልእ ዓድታት ከምኡ ገይርዎ ማለት እዩ። ዝኾነ ኮይኑ ንሳ ግን ብትዕግስቲ ገይራ መጠረሽኡ ስሒቓ እንታይ ኢና እሞ ክንገብር ኢላ። ምክንያቱ ወጻእተኛ፣ እንዳ ወጻእተኛ ሰፈር ስለ ዝኾነ ብዙሕ ነገር እያ ትርኢ። ግን ከም ስዊድን ከም ምዃና ግን እቲ ኩሉ ናይ ዝተፈላለየ ዓይነት ጠባይ ዘሎን ሃይማኖት ዘሎን ፍልልይ ዘሎን ምስዚ ኩሉ ሽግራት ክኢላቶ ትኸይድ። ብጣዕሚ ክኢላ ትዕግስቲ ዘለዋ ማለት እዩ። ኣነ ባዕለይ ኣይተዓገስኩን ሽዑኡ ማለት እዩ። ደሓን ከኣሉ ኢላ መጠረሽትኡ ዝኾነ ኮይኑ ተዘራሪብና ማለት እዩ። ኣነ ብሱዓድን በተን መሳርሕታን ብጣዕሚ ዝተኣማመን ሰብ እየ። እንድሕር በዚ ደስ ዝብለኩም ኮይኑ ቀጽሉ፣ ደስ ዘይብለኩም እንተኮይኑ ከዓ ካልእ ቦታ ቀይሩ ኢላቶም እታ ሓላፊት። ንዓና ሙሉእ ብሙሉእ ሳፖርት ገይራትና። ድሕሪኡ ሪኦሞ ማለት እዮም፣ ከም ዘይከውን ሪኦሞ። መጠረሽትኡ እንታይ ኢሎም ማለት እዩ? መጠረሽትኡ እንታይ ገይሮም? እንታይ ገይሮም? ክንጸንሕ ኢና ንደሊና ኢሎም ጸኒሖም ማለት እዩ። ድሕሪኡ እታ ኣደ ጋና ስለ ዘይወጸላ፣ ኣነ ከኣ ብጣዕሚ ስለ ተባሳጨኹ ምስኣ፣ ንዓኣ ብዙሕ ሰላም ኣይነበረንን ኣይብላን። ምስቲ ቆልዓ ግን ክመጽእ ከሎ ብጣዕሚ ፈገግታ ይቕበሎ ማለት እዩ። ሕጂ እንታይ ክትገብር ጀሚራ? ናባይ ከይተምጽኦ ናብ ካልእ እተን ሰራሕተኛ ተቕርቦ። ኣነ ወላ ጠጠው ኢለ እንዳሃለኹ፣ ሕጂ እቲ ቆልዓ ጽልኢ ክመሃር ማለት እዩ። እቲ ቆልዓ ገለ እንዳተሰምዖ ክኸይድ እዩ። ነታ ሓላፊት እንደገና ኢላ እዚኣ ከምዚ ትገብር ኣላ። ስለዚ ወይ ኖርማል ዝረኸበቶ ሰብ ተቐብሎ፣ ወይ ድማ እዚ ቆልዓ ንዓይ እንዳጸለአኒ ክኸይድ እዩ። ኣነ ከዓ ኣይደልን እየ። ምክንያቱ እቲ ቆልዓ ኣብ መንጎ ክቐርቀር ኣይደልን እየ። እንታይ ገበረ እቲ ቆልዓ ይብላ ማለት እዩ። ሕጂ እንደገና ከዓ ትዛረብያ ይብላ። እንደገና ነታ ኣደ ኣምጺኣ ትዛረባ። እሞ ሱዓድ እኮ ከም ቀደም ኣይኮነትን ተቐይራ፣ ከምቲ ጽቡቕ ተቐበለና ነበረ ኣይኮነትን ገለ መለ ኢላታ። እወ፣ ሱዓድ ደኣ ስቕ ኢላ ብቐሊሉ ሕጂ ኣይተቐየረልክን እያ። ግዜ ክወስደላ እዩ። ስጋብ እቲ ዝበልክዮ ትርስዖ ገለ መለ ኢላታ። ዝኾነ ኮይኑ እንታይ እዩ ዘርእየካ እዚ? ሰብ ወዲ ሰብ ኮይኑ ብዙሕ ነገር የጋጥሞ፣ ብዙሕ ሽግራት ይመጽእ። ላኪን እቲ ንብዙሕ ሰብ ሓቒፉ ክኸይድ ዝኽእል ግን ብዙሕ መፍትሕታት የምጽእ፣ እንታይ ሽሙ ኣይህልዎን ማለት ሲ፣ ናይ ባዕሉ ክፉእ ኣረኣእያ ኢሉስ እዚኦም ከምዚኦም ድዮም፣ እዚኦም ከምዚኦም ድዮም ኣይብልን። ሕጂ ሓንቲ ካብቶም ዘድንቓ ሰብ ኣብ ህይወተይ ዘላ፣ ብዙሕ ዓመታት ሕጂ ማለት እዩ ምስኣ ኣነ፣ ንዓይ ከማን ኣብ ብዙሕ ኩነታት ምሳይ ትርድኣለይ ሰብ ምዃና፣ እዚኦም ፖዚቲቭ ኤነርጂ ዘለዎም ሰባት እዚኣቶም ብዙሕ ነገር ትመሃር ካብኣቶም ማለት እዩ። ስጋብ ትማሊ ትማሊ ኣነ ኣጸቢቓ ኣዳቒቓ ውሽጠይ ውሻጠይ ስለ ትፈልጠኒ ብዙሕ ነገር ኢና ንዛረብ ማለት እዩ። ስለዚ እቲ ናይ ኣቀራርባ ምስቲ ቆልዓ ከማነይ ስጋብ ከመይ ናይ ዓይነት ተራቒቕና ተራቒቖም እቲ ናይ ኣብ ትምህርቲ ኩሉ ቆልዓ ክትሕልወሉ ከም ዘለካ፣ ልክዕ እቲ ቆልዓሲ ከምኡ ዓይነት እንድሕር ዓብዩ፣ ተኽብረሉ ምዃንካ እንድሕር ዓብዩ፣ እሱ እውን እንዳኽበረ ይኸይድ ማለት እዩ። ንሕና ኸዓ እዚታት ናይ ግድን ብኸምዚ ኣብ ህይወትና ክርከብ ዝኽእል እዩ። ብዙሕ ብዙሕ ነገራት ኣሎ ማለት እዩ። ሰብ ካብቲ ኩነታት እዩ ዝመሃር። الناس تعرف في المواقف ኢሎሞ፣ ኣብ ኩነታት። ሕጂ እዞም ዝብለኩም ዘለኹም ሰባት ብሃይማኖት ንራኸብ ኢና እምበኣር ምስኣቶም፣ ዝገርመኩም። ግን ብኣይዲዮሎጂ ይኹን በተሓሳስባ ግን ኣይንራኸብን። ምክንያቱ እቲ ራሲስትነት ዓይነት ኣረኣእያ ይኹን ወገለ ይኹን ብፍጹም ኣነ ብጣዕሚ ዝሓዘንኩሉ ማለት እዩ። ስለዚ ኩሉ ግዜ ሃይማኖትካ ሓደ ስለ ዝኾነ ትራኸብ ማለት ኣይኮነን። ለኣኑ ብብዙሕ ነገር ከማን ትፈላለ ኢኻ፣ ኣይትሰማማዕን ኢኻ። ስለዚ እሳ ግን ንኣብነት ሓደ ሃይማኖትኩም እንድዩ ኢላ ከማናይ ኣይፈረደትናን። ኩለን ተን ካልኦት ዝነበረ ከማን በቲ ሓቂ በቃ በቲ ዝነበረ ኩነታት ብኡ እንታይ ሽሙ ተገይሩ ማለት እዩ። ስለዚ እቲ ሓደ ሓደ ግዜ እቲ ሪሳላ ዘለዎ ማለት እዩ፣ ዓላማ ዘለዎ ሰብ፣ ኩሉ ሰብ ሪሳላ ዘለዎ፣ ሓላፍነት ዘለዎ ሰብ፣ ኣብ ዝኾነ ቦታ ዘለዎ ብጣዕሚ ትዕግስተኛ ኮይኑ፣ እቲ መርከብ ጽቡቕ ገይሩ ክኸይድ፣ ኩሉ ተሓጒሱ ክኸይድ ዝጽዕር ማለት እዩ። ከምዘን ዓይነት እዚአን ሰባት እዚአን፣ ከምዚአን፣ እዚአን ብሩኻት ዝኾና ስዊድናት፣ ብሩኻት ዝኾና ሰባት ኣለዋ። መዓት፣ መዓት ብሩኻት ዝኾኑ፣ ምስቶም ብሩኻት ረቢ የቃርበና፣ ምስኣቶም ረቢ፣ ምክንያቱ መንፈስካ ከማኒ ጽቡቕ እዩ ዝኸውን። ስለዚ ምስ ሸረኛ ሰብ፣ ምስ ሕማቕ ሰብ፣ ምስ ክፉእ ዝሓስብ ሰብ ትቐርብ ትውዕል ተኾንካ ግን፣ እንድዒ መቸም፣ ወላ እኳ ተዘይቀየረካሲ፣ ያዕኒ፣ ኣባላሹካ እዩ ዝውዕል። እቲ መዓልትኻ የባላሽወልካ፣ ወላ እቲ ግዜኻ የባላሽወልካ። ኩሉ ግዜ ናብ ክፉእ ከም ትሓስብ ይገብረካ። ሕጂ ኣነ ኣይፈቱን፣ በቃ፣ ከምዚ እዚኦም ከምዚ እንድዮም፣ እዚኦም ከምዚ እንድዮም፣ ገለ መለ ዝብል ሰብ፣ ኣነ ኣይደልን ምስኡ ኮፍ ክብል። ብዙሕ ኣይሰማማዓንን። ብዛዕባ ዝኾነ ይኹን ሰብ፣ ብዛዕባ ዝኾነ ይኹን ሰብ ማለት ብተፈላለየ ሰብ ክትራኸብ ትኽእል እንዲኻ፣ ኣብ ፋሚሊ ክትራኸብ ትኽእል፣ ኣብ ገለ ክትራኸብ ትኽእል፣ ብተፈላለየ ምኽንያት ክመጽእ ይኽእል እዩ። ላኪን እቲ ኔጋቲቭ ኤነርጂ ዘለዎ ሰብ ሕማም እዩ ዘምጸልካ። ኣኑ መጠረሽትኡ ናብ ሕማም ኢኻ ትበጽሕ። እቲ ሕቕድ ወከራህያ ውሽጥኻ ዘይምጽራዩ፣ እንታይ ሽሙ ዘይምጽፋፉ፣ መጠረሽትኡ ንዓኻ ከማነይ ጥዕና ኣይምጽእን እዩ። ወላ ርኢኹም ኣብ ሕክምና ረኣይዎ ኣሎ። እዚ ብዛዕባ ሕክምና ዝስሕቕ ሰብ ኩሉ ግዜ ፍርፍሽ ዝኾነ ሰብን ኩሉ ግዜ ተጸዊጉ ዝኸደ ሰብን ሓደ ኣይኮነን። ንጥዕና ከማነይ ክንደይ ሕማም እዩ ዘምጽኣልካ። እንታይ ገደሰካ? ገደስካ ሙርታሕ ሓሊፍካ ፍርናሽካ፣ ብደቃይቕ ዝመጸካ ድቃስ ኣይሓይሽን ካብ ነቲ ሓደ ክትምህዝ ከምዚ እንድዩ፣ ከምዚ እንድዩ ክትብል ክንደይ ተኣሽሙ ትሓስብ። ወካልእ ሱራ ኸ ኣብ ኣያ እንታይ ኢሉና? وما على الرسول إلا البلاغ المبين። ኦኬ፣ እዚ ኸኣ ንመን እዩ? ነቶም መልእኽተኛታት፣ ነቶም ኣንብያታት። ጽቡቕ። ንዓና ኸኒ፣ ንሕና እንድሕር ካብቶም ዳዕዋ ዝገብሩ ዝበሃል ሰባት እንድሕር ኮይንና፣ እንታይ እዩ ሓላፍነትና? ወማ ዓለ ረሱል፣ መልእኽተኛ እታ መልእኽቱ ጥራይ ከብጽሕ እዩ ብሓላፍነቱ፣ ካልእ የብሉ። ኣነ እታ ዳዕዋ ዝገብራ ደኣ እምበር፣ ድሕሪኡ ኣንትን ከም ዝተኸደንክን ከም ዝፈጠርክን ከም ዝገበርኩም ንምንታይ ከም ዝትገብሩ ኣይስርሐይን እዩ፣ ኣይእትወንን እዩ። ንዓይ ግዴታ ከምኡ የብለይን። ማንም ሰብ ግዴትኡ ፈሊጡ ኣብ ተግባር ከውዕሎ ዝደለየ የውዕል። ኣነ ግን ኣይእትወንን እዩ። ኣብነት ሓደ እዋን ረሱል ሰለላሁ ዐለይሂ ወሰለም ሓንቲ ከተማ ከድካ ረአ ሰብ ከም የሎ ኢልዎ ንሓደ። ከይዱ መጺኡ፣ በጺሑ መጺኡ ኢልዎ። ኢሉ፣ "ሃለከ ናስ፣ ያ ረሱሉላህ፣ እዚኦም ሰብ ካጠፍኦም ሃሊቖም።" እንታይ ርኢኻ? ገሊኦም ዝሰትዩ መስተ፣ ገሊኦም ከም ዝገብሩ፣ ገሊኦም ከም ዝገብሩ ኢሉ መጺኡ ማለት እዩ። ንምንታይ? ሰብ ዝደለዮ እዩ ዝርኢ። ካልእ ሰብ ከዓ ሰዲዱ። እቲ ሓደ ሰብ ከዓ መጺኡ ኢሉ፣ "ማሻ ኣላህ" ኢሉ። ሰብ ኣብ መስጊድ ይሰግድ፣ መስጊዱ ከምዚ ኸይር ይገብር፣ ከምዚ ይሰርሕ፣ ከምዚ ይገብር። ርኢኹም፣ ክልተ ሰባት እዮም። ሓንቲ ዓዲ እዮም ከይዶም፣ ሓንቲ ቦታ፣ ሓንቲ ህዝቢ እዮም ከይዶም። ግን እቲ ዝረኣኻዮ ክትሪኦ ትደልዮ ኢኻ። እንታይ ይብሉ? ማንሴር ደ ማንቪልሴ ይብሉ ስዊድን ክብሉ። እቲ ክትሪኦ ዝደለኻ ኢኻ ትርኢ፣ ክትሰምዖ ዝደለኻ ኢኻ ትሰምዕ። ናይ ክፉእ ተጻናቱ እንድሕር ኮንካ ክፉእ ይመጸካ። ኮ ክፉእ ይመጸካ ኣብ እዝንኻ። ናይ ክፉእ ተጻናቱ ክትርኢ እንድሕር ኮንካ ከዓ ኮ ክፉእ ይመጸካ ትሪኦ። ስለዚ ከምቲ ናትካ ተበጋስነት እዩ ትብገሶ ዓይነት እዩ ትሪኦ ማለት እዩ። ጽቡቕ ነገራት ክትርኢ እንተ ደሊኻ ካብ ዝወፀኻዮ ጽቡቕ ኢኻ ትርኢ። ለኣኑ እቲ ዓይንኻ ናብ ጽቡቕ እዩ ዝኸይድ። ስለዚ ልክዕ ከምቲ ንሕና ውሽጥና ኣተሓሳስባናን ኣረኣእያናን ዝርኢ። ንኣብነት ሕጂ ኣነ ብዛዕባ ስዊድን ካልእ ሰብ መጺኡ ኣብዚኣ ኮፍ ኢሉ ሙምኪን 100,000 ነገር ብዛዕባ ናይ ኔጋቲቭ ናይ ስዊድናውያን፣ ናይ ስዊድን ሃገር ከዕልለኩም ይኽእል እዩ። ይኽእል እዩ። ኣሎ፣ ኣነ ከማን ኣይጠፍአንን እኳ። 100,000 ነገር ከምጽእ ይኽእል። ኣነ ግን እቲ ዝረኣየኒ እቲ ፖዚቲቭ ጥራይ እዩ ዝረኣየኒ። ሓደ እዋን ኣብቲ ናይ ቆልዑት ናይ ሄግስኩላ ወይ ዩኒቨርሲቲ እንዳተምሃርኩ ማለት እዩ፣ ሓንቲ ስዊድን ንዕልል ማለት እዩ። ኣነ እንታይ ይብላ ማለት እዩ? ኣነሲ ብጣዕሚ ዕድለኛ እየ ይብላ። ኩሉ ግዜ ሲ ጥዑያት ሰባት እየ ዘረክብ ይብላ። ኢላትኒ፣ ሰዓድ ኢላትኒ። ኣነ ከምኡ ኣይሓሰብኩን። ንሳ ግን ኢላትኒ፣ "ኖ" ኢላትኒ። "ጥዑያት ሰባት ስለ ዝረኸብኪ ይኮንክን" ኢላትኒ። "ንስኺ ጥዒት ስለ ዝኾንኪ ኢኺ" ኢላትኒ። ኣይርስዓን እዚኣ ጓል እዚኣ። ኩሉ ግዜ መልክዓን እታ ቦታን እየ ትዝከረኒ። ንምንታይ ኣነ ብኸምኡ ዓይነት ኣይሓሰብኩን። ንሳ ግን ብኣንጻሩ ኢላትኒ፣ "ንስኺ ጥዒት ስለ ዝኾንኪ ኢኺ ጥዑያት ትረኽቢ" ኢላትኒ። ተስፋ ገብር ከምኡ ክኸውን። ከምኡ ክኸውን እየ ከዓ ዝደሊ፣ ከምኡ ክኸውን ይምነ ማለት እዩ። ስለዚ ንሕና ከማነይ እቲ ብሌም ናብ ካልእ ዘይኮነ ናብቲ ናባና እንድሕር ጌርናዮ፣ ኣነ ኸ እንታይ ገይረ እየ፣ ኣነ ኸ እንታይ ስለ ዝኾንኩ እየ እንድሕር ኢልና ኩሉ ግዜ እቲ ጸጽቡቕ ክንርኢ ንኽእል ኢና። ባረከላ ፊኩም ወጀዛኩሙላ ኸይር። ርኢኹሞ እቲ ሰዓታት ከመይ ይቕልጥፍ፣ ሰዓት ድሮ ኮይኑ እቲ ህይወትና እውን ከምኡ እዩ ዝቕልጥፍ። ወማ ዓለ ረሱል ኢለ ልበላግ ኣብኡ ክንድምድሞ፣ እቲ መልእኽተኛ ድማ ዳዕዋ ዝገብር ሰብ ከዓኒ መብጻሓይ ዳ እምበር ፈራዳይ ኣይኮነን፣ ኣዛዛይ ኣይኮነን፣ ንማንም ሰብ ኣዛዛይ ኣይኮነን። ንማንም ሰብ ኣዛዛይ ኣይኮነን። ኣነ እታ ነብሰይ ጥራይ እየ ክእዝዝ ዝኽእል። እታ ነብሰይ ክትገብር ጥራይ እየ ክእዝዛ ዝኽእል። ካልእ ሰብ ግን ኩሉ ሓንጎል ኣለዎ፣ ልቢ ኣለዎ፣ ይፈልጥ እዩ። ዘይፈልጥ ኣይኮነ። ኣነ መሓዝተይ ዘይተሸፈና ዝኸዳ መሓዝተይ ምሳይ ንምንታይ ዘይተሸፈንክን ኢለ ኣነ ብሌም፣ ለኣኑ ይፈልጣ እየን። ተደልየን ክሸፈና ይደልያ እየ፣ ይኽእላ እየ። ኣማ ኣነ ኸይደ ኣይትኽትኾንን እየ። በታ ዘላትኒ ንዓይ ከቀራርባ ምስአን ዝቐርበን ቀርብ ማለት እዩ። ኩሉ ነናቱ ስራሕ ይገብር፣ ነናቱ ተግባር ይገብር። ኩሉ ሓንጎል ኣለዎ፣ ልቢ ኣለዎ። ትማሊ የዕልላ ነይረ ምስ መሓዛይ ከምኡ ትብለኒ። ገሊኡ ሰብ ኣሎ መጺኡ ሲ ንዓኻ ሲ ከምዚ ሓንቲ ዘይትፈልጥ ነገር ገይሩ ሲ ንዓኻስ ከምዚ ንሱ ካባኻ ዝበለጸ ከርእየካ ይደሊ ኢላትኒ። እወ፣ ኣሎ ከምኡ ሰብ። ዝገርመኩም። እሱ ዝበለጸ ኮይኑ ንስኻ ከዓ ካብኡ ዝኸፈእኻ ኮንካ። እንታይ ትፈልጥ? መን እዩ ዝበለጸ፣ መን እዩ ዝሓሸ? ረቢ እዩ ዝፈልጥ። ንሕና ግን በቲ ዝገብሮ ስራሓውታት እንዲና ንኸይድ፣ ግን እሱ ጥራይ እኹል ኣይኮነን። ሓደ፣ ብዙሕ ስራሕ ተገይሩ ሲ ዮምል ቅያማ በቲ ስራሕ እሱ ዝገበሮ፣ በቲ ብዙሕ ዝገበሮ እሱ ስራሕ ዝኣቱ መሲልዎ። ላኪን ሓንቲ ስራሕ ነይራ እሱ ዘየስተባሃለላ ጽብቕቲ ዝገበራ፣ ክኣቱ ከሎ ናብ ጀና፣ ኣነ እኳ በዚ ኩሉ እዚ ስራሕ ዝገበርክዎ ኢሉ መጺኡ። ኖ፣ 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 በዚ ኩሉ ዝገበርካዮ ኣይኮነን ኢሉ ተባሂሉ። እዚኣ ነይራ ሓንቲ እስኻ ዘየስተውዓልካላ ጽብቕቲ ዝገበርካያ ስራሕ። ስቕ ኢልካ ሓደ ሓደ ግዜ ንእግሪ መንገድኻ ትገብሮ ነገራት ኣሎ፣ ከይሓሰብካሉ። በዚኣ ስራሕ እዩ ረቢ ተቐቢሉካ። ኣየነይቲ ስራሕ እዩ ረቢ ዝቕበላ ኣይንፈልጥን። እዚኣ እዩ ረቢ ፈትዩልካ። ሓንቲ መዓልቲ ኸድካ ንሓደ ሰብኣይ ዘይትፈልጦ ጠጠው ኢሉ ሓገዝ ኣድልይዎ ሓጊዝካዮ ኸድካ ረሲዕካዮ ክኸውን ይኽእል። ወይ ንሓንቲ ዓባይ ሰበይቲ ርኢኻያ ተሰኪማ እንዳኸደት ምስክነይቲ፣ ዋይ፣ እዛ ዓባይ ሰበይትስ ኣነ ክሕግዛ ስጋብ ኣብታ መንገዲ ትብጽሓ እቲ ሒዛቶ ዝነበረት ፌስታል ወይ ኪስ ሒዝካ ክትከይድ ከለኻ በታ እሳ ስራሕ ትኸውን። ንስኻ ግን ዝመስለካ እዚ ኩሉ ዝቐራእኻዮ፣ እዚ ኩሉ ረመዳን ዝጸምካዮ፣ ምስ ኩሉ ማሻኣላህ እዕቲካፍ ገይረ ኢልካ ውገለ ኣይትፈልጥን ኢኻ። ኣየናይ ረቢ ተቐቢልዎ? ኣየናይ ረቢ ፈትይዎ ነይሩ? ካብዚ ኩሉ ስራሕ ዝገበርካዮ ሲ ብውሽጥኻ ኢኽላስ ጌርካ ዝገበርካዮ ስራሕ ሲ እዚኣ ትብላ እኮ ኣይትፈልጣን ኢኻ። ኣይንፈልጥን ኢና። ንሕና ጥራይ ተስፋ ንገብር ረቢ ክቕበሎ። ኣየናይ እዩ ረብል ዓለሚን ግን ብጣዕሚ ፈገግታ ገይሩ ተቐበሎ፣ ተሓጎሰሉ፣ በዚኣ ስራሕ ኢኻ ጀና ትኣቱ ዝበለካ ኣይንፈልጦን። ስለዚ ንሕና ኩሉ ግዜ ጸዓርቲ ክንከውን ኣለና። ኩሉ ግዜ ተኣማመንቲ ክንከውን የብልና። ዝገበርና ተገቢርና ተኣማመንቲ ክንከውን የብልና። ምኽንያቱ ምንም ንፈልጦ ነገር የብልና። ስለዚ وما على الرسول إلا البلاغ ኢሉና። وقال أيضا فإن توليتم فاعلموا أنما على رسولنا البلاغ المبين። ንስኻትኩም ተሰምዑ ተዘይደሊኹም፣ ክትቅበልዎ ተዘይደሊኹም ኣይትቀበሉ ኢሉ ረቢ። እቶም መልእኽተኛታት ናህና ግን ሓላፍነቶም ከብጽሑ ጥራይ እዮም። ኩሎም መልእኽተኛታት ከኣ፣ ኩሎም ኣንብያታት ከኣ ብጣዕሚ ከምቲ ረቢ ዝበሎም ዝኣዘዞም ገይሮም ኣብጺሖም ከይዶም። ተወዲኡ። ረሱል ሰለላሁ ዐለይሂ ወሰለም ደምዲምዎ፣ ዓጺዎ፣ ተወዲኡ ማለት እዩ። ስለዚ ኩሎም ነኽብሮም ኢና ኣንብያታትና። ኩሎም ሱለይማን፣ ዳውድ፣ ዒሳ፣ ሙሳ፣ ኢልያስ፣ ያዕቁብ፣ ሹዓይብ፣ ኩሎም ኣንብያታት ኣብ ቁርኣን 24 ኣንብያታት ተዘኪሮም። ካልኦት ዘይተዘከሩ እውን ቁርኣን ኣለዉ ከም ዝነበሩ ነጊሩና። ኩሎም እዚኦም ዩኑስ እብን መታ፣ የሕያ፣ ዘከርያ፣ ዩሱፍ ዓለይሂ ሰላም፣ ኩሎም እስማዒል፣ ኢልያስ፣ መዓት ኣንብያታት እዚኣቶም ብጣዕሚ ፍቱዋትን ፍቑራትን ዝኾኑ ኣንብያታት፣ ኩላቶም ፍቕሪ ዝህቡ፣ ኢብራሂም ዓለይሂ ሰላም፣ ኑሕ ዓለይሂ ሰላም፣ ኣደም ኣቡል ኣንብያ፣ ኣቦ ናይ ኩሎም ኣቦታት ኣንብያታት፣ ናይ ኩላትና ኣቦታት፣ ኣቦና ኣደም ዓለይሂ ሰላም ምስ ኣዴና ሓዋ፣ እዚኦም ኩሎም ናቶም ዝገበሩ፣ ኩሉማ ክትዝክሮም፣ ኩሉማ ፍቕሪ ዝህቡን ፍቕሪ ዝሃቡን ሰባት እዚኣቶም ክንደይ ተጸሚሞም ዝኸዱ፣ ክንደይ ዘዋረድዎም፣ በዓል ሹዓይብ፣ እዚኦም ጽሉላት፣ እዚኦም ጅኒ ዝሓዞም፣ እዚኦም ገለ፣ እዚኦም ገለ እንዳተባሃሉ ኩሎም ተጸሪፎም፣ ኩሎም ተዋሪዶም እዮም ክነግረኩም። ናቶም መንገዲ ሒዙ ዝኸይድ ከኣ ክጽረፍ እዩ፣ ክዋረድ እዩ። ግን ናቶም መንገዲ ሒዝና ክንከይድ ኣለና። ናይ ሸያጢን መንገዲ ሒዝና ክንከይድ የብልና። ስለዚ ومثال ذلك في القرآن كثير وحصره ويطول. والسؤال الملح: ماذا يحدث إذا قصر المسلمون عن حمل رسالتهم وتوضيح شريعتهم وشرح أخلاق نبيهم صلى الله عليه وسلم؟ ሕጂ ብዚ ጠጠው ክነብሎ ኢና። እንድሕር ኣስላም ከንኢ እዚ ሓላፍነት እዚ፣ እዚ መልእኽቲ እዚ ብጽቡቕ ገይሮም ከብጽሕዎም ከርእይዎ ንህዝቢ እንድሕር ዘይክኢሎም ከ እንታይ ክግበር ዳ እዩ ዝብል ሕቶ ኣብኡ ኢና በጺሕና ማለት እዩ። ኣብኡ ጠጠው ክነብሎ ኢና። ከምዚ ኸማና፣ ከምዚ ኸማይ፣ ኣነ ከምዚ ኸማይ፣ ከምዚ ኸማኹም ኩላትና ንሕና ርኢኹም እስልምና ብጣዕሚ ነጽርፍ ሰባት ኢና። ምኽንያቱ ኣብ ተግባርና፣ ኣብ ህይወትና፣ ኣብ ሓዳርና፣ ምስ ደቅና፣ ኣብ ኩሉ ቦታታት ኩሉ ስንፈት ዘለዎ፣ ስንፈት ድዑፍ ዘለዎ፣ ስንፈት ዘለዎ፣ ብጣዕሚ ሃሽ ዝኾነ ኣብ ርክብና፣ ንሕና ከሙስሊሚን ከማነይ ኣብ ርክብና ከምኡ ስለ ዝኾነ ነቲ ካልእ ከማነይ ክንሕዘሉ ኣይንኽእልን። ምኽንያቱ ንሕና ኢና፣ ናህና ጉድለት እዩ፣ ናይቶም ካልኦት ጉድለት ኣይኮነን። ንሳቶም ክፍኣት ስለ ዘለዎም ኣይኮነን። ንሕና ከምኡ ኢና ንብል። ከፊኦም ስለ ዝኸፍኡ፣ ስለ ዝርጉማት ስለ ዝኾኑ፣ ንዓና ሕማቕ ስለ ዝምነዩልና ገለ ውስታት ክኸውን ይኽእል እንድዩ። ግን ናህና ነጉድሎ ከዓኒ ኣይንረስዕ። ኣነ እንታይ ይገብር ኣለኹ ክንብል ኣለና። ኣነ ኸ እንታይ ጽቡቕ ነገር ኣርእየ? ኣነስ ንጎረቤተይ እንታይ ኢለዮ? እንታይ ገይረ? ሓደ ቆልዓ ካብቶም ደቀይ ዘዕልሉኒ፣ ብሩኻት ዝኾኑ ኣለዉ መዓት፣ ማሻኣላ ዓለይኩም፣ ረቢ ይሕፈዞም። ኣብ ኩሉ ዓለም ዘለኹም ብጣዕሚ ይፈትወኩም ደቀይ፣ ናይ ደቀይ ዕድመ ዘለኩም። ይብለኒ፣ ኣብዚ ሕጂ ኣብዚ ናይ ኮሮና ሽግር ዝነበረ ሓደ ብዙሓት እንዲዮም፣ ወንድ ላጤ፣ ያዕኒ እንታይ እዩ ዝበሃል፣ ኣምጹለይ፣ ኣስኮቢሊ ዝቕመጥ እዮም። ሕጂ ሓደ ካብኣቶም ማለት እዩ፣ ክኸፍል ኣይከኣለን ናይ ገዛ ኸራይቲ ዘሎ ማለት እዮም። ሕጂ እምበኣር ኣነ ካባኻትኩም ክፍለይ እሞ ንኢ፣ ገዛ ካልእ ዝሓሰረ ክረክብ ገለ ኢሎም፣ ተዛሪብዎም ማለት እዩ። ኩላቶም ተኣኪቦም ድሕሪ እቶም መናእሰይ ሸባብ ናይ ሃይማኖት ዘይኮነ፣ ናይ ገለ ዘይኮነ፣ ብዘየግድ ዝተፈላለየ ሃይማኖት ዘለዎም፣ ግን ሓደ ብሩኽ ዝቆልዓ ብሩኽ እንታይ ኢልዎም ማለት እዩ፣ እሞ እዚ ሓውና ካባና ክፍለ ንምንታይ? ካብ ካልእ ገዛ ዝደሊ ሲ እስከ ንዑ፣ ኮፍ ኢልና ሲ ንዘራረብ። ንሕና ስታ ናሃቱ ሽግር ሲ ዘይንሽፍና። እታ ንዕኡ ትበጽሖ ሲ ዘይንማቐላ ኩላትና። ሓደ መጺኡ እቲ ሓደ ኢሉ እሞ ንሕናስ ኣና ሽግር ኣለና እንድዩ ናይ ባዕልና። እቲ ሓደ መጺኹም እሞ ደሓነ ከምዚ ንግበር። ርኢኹም እዚኦም ከምዚ ብሩኻት ነንሕድሕዶም ተደጋጊፎም ዝኸዱ። ኣብ ኩላ ኣብ ሽግር እያ ዘላ ሕጂ። ኣብ ገሊኣ ዓድታት ኣለዉ ሕጂ። ገዛ ክራይ ዘለና ኣብ ጋሊኡ ዓድታት ኣለና ኩላትና። ገዛ ክራይ ሽግር ዝኾነ ሰብ ማዕለሽ ናይ ወርሒ ናይ ክልተ ወርሒ ትገድፈሎ። ሃይማኖት ስለ ሓደ ስለ ዝኾነ ኣይኮነን። እቶም ተኻረይዎ ገዛውቲ ከማ ዘየስላም ክኾኑ ይኽእሉ እዮም። ግን ከም ሰደቃ ትሓስቦ፣ ምክንያቱ ተሸጊሮም ስለ ዘለዉ ንምሓሮም፣ ማዕለሽ ንግደፎም። ክልተ ወርሒ ሰለስተ ወርሒ ስጋብ እቲ ኩነታቶም ዝዕረ። እንታይ ትኸስር? ወላ ሓንቲ ትኸስርን። ኣብ ጥዕናኻ ረቢ ይባርኸልካ፣ ኣብ ብዙሕ ነገር ረቢ ይባርኸልካ፣ ንዓኻ ረቢ ይፈትወካ። ንምንታይ ንሓደ ሰብ ሽግር ዘለዎ ክትፈትሓሉ ከለኻ ሽግር የውም ልቅያማ ከዓ ንዓኻ ከዓ ረቢ ልዓለሚን ሽግርካ ይፈትሓልካ። ስለዚ እቲ ናህና ኣተሓሳስባ ስጋብ ኣፍንጫና ጥራይ ክኸውን የብሉን። ሓፂር ፀቢብ ስቕ ኢልካ ፀቢብ ክኸውን፣ ኣንዊሕና ንሕሰብ፣ ኣስፊሕና ንሕሰብ። ንኩሉ ሰብ ፅቡቕ ንመነ፣ ረቢ ልዓለሚን ከዓ ፅቡቕ ክገብረልና። ኣነ ከምዚ ክዛረበኩም ከለኹ፣ ከምዚ ሓደ ሓደ ግዜ፣ ኩሉ ግዜ፣ እዚኣ መን እያ ትበሃል ሓንቲ ነይራ ትዝከር፣ መን እያ ሽማ ኣይሓድረለይን። ከምኡ ከይትወስዱኒ፣ ኣነ ከማኻትኩም እየ፣ ኖርማል ሰብ እየ። ኣነ ከማነይ ከምቲ ከማኻትኩም ንስኻትኩም ትፍትንዎ ይፍትን እየ እምበረይ ፐርፌክት ኮይነ ኣይኮንኩን ዝብለኩም ዘለኹ። ግን ኣትሊስት ነቲ ፅቡቕ ነገር ትዕድሞ እስኻትኩም ተጌርኩሞ ከማን ኣነ ንስኹምን ኣጅሪ ንኣቱ እምበር ኣነ ፐርፌክት ኣይኮንኩን። ግን ይፅዕር እየ፣ ብጣዕሚ ብዙሕ ይፅዕር እየ። ያዕኒ ምስ ዝኾነ ሰብ ተዓሙል ክገብር ኣነ ወላሂ እብለኩም ኣለኹ። ኣብ ኣዲስ ኣበባ ከይደ ክነግረኩም፣ እዚኣ መጠረሽታ ሕካያ። ፕሮጀክት ነይሩ፣ ሓደ ነገር ዝሓሰብክዎ ነይሩ ንክገብር ከይደ ማለት እዩ። ኣጋጣሚ ስብሓንላህ ኣነ ማለት ብጣዕሚ ደፊረ እየ እምበር ኣብቲ ሕብረተሰብሲ ብዙሕ ነገር ዘይፈልጦ ዓዲ ህዝቢ ከይደ ኣብቲ ዓዲ ንረቢ ተወኪለ ማለት እዩ ብዙሕ ነገር ገይረ መፀ ማለት እዩ። ብሓፈሻ እየ ክነግረኩም። ሕጂ ኣጋጣሚ ኣብቲ ጉዳይ ተኸይድ ከለኹ ሓደ ወዲ ብሩኽ ዝኾነ ወዲ ረኺበ ማለት እዩ። ብሃይማኖት ኣይንራኸብን ኢና ዝገርመኩም። ግን ያዕኒ ምስ ተራኸብና ማለት እዩ ሓደ ጉዳይ ካብኡ ክገዝእ ደልየ። ሕጂ ጎዲሉኒ ማለት እዩ። ሕጂ ምስ ጎደለኒ ኣነ ይብሎ ብጣዕሚ ደልየያ፣ ግን ክንዲዚአን ጎዲለናኒ ስለ ዘለዋ ከምፀልካ ከዓ ሕጂ ኣይክእልን። ስለዚ ትረፈኒ፣ ክተርፈኒ ማለት እዩ ገለ መለ ይብሎ ማለት እዩ። ሕጂ ንሱ ሪኡኒ ብዙሕ ብካልእ ነገራት ሸነኻት እውን ነይሩ ማለት እዩ። እቲ ኩነታት ምስ ረኣዮ ይብለኒ፣ ንስኺ ብጣዕሚ ትገርሚ ሰበይቲ ኢኺ ኢሉኒ። ኣብዚ ኣዲስ ኣበባ መፂኺሲ ኣብዚ ዓዲ ማፍያሲ ኣበይ ትፈልጥዮም እዚኦም ምሳኺ ከምዚ ከምዚ ዘምስሉ ኢሉኒ። ኣይፈልጦምን ኢለ፣ ወላ ሓንቲ ይፈልጦምን። ሕጂ ብዚ ከምዚ ቦታ ተፋሊጦም ከመይ ክርግር ኣሚንክዮም ኢሉኒ። ወላ ረቢ ተወኪለ ኣሚነዮም። ስለዚ ማዓ ከምዚ ከምዚ ክገብሩ ክእሉ እኮ እዮም። እሞ ረቢ ኣሎ እንዲ እንታይ ክኸውን እሞ ረቢ እንዳሃለወ ኣኪድ ረቢ ክሕግዘኒ እዩ ኣይገድፈንን ኢለዮ ማለት እዩ። ሕጂ ከምኡ ኢለዮ ወላሂ እብለኩም ኣለኹ ኣይፈልጦ ኣይጥይቆ። እቲ ዘድልየኒ ክፅበየኒ ገንዘብ ዝበለኒ ቀሊል ገንዘብ ከይመስለኩም ኢሉኒ። በቃ ካላስ ኦኬ ተሰማሚዕና ብከምዚ ኪዲ ንስኺ ለኣኸለይ እቲ ገንዘብ ኢሉኒ። ኣይፈልጠኒ ኣይጥይቐኒ ብእምነት። ሕጂ ብጣዕሚ ፋሚሊ ኢና ኮይንና ምስኡ ሕጂ ማለት እዩ። ሽዑ ኣብቲ እዋን እቲ ግን ብከምኡ እዩ ዝፈልጠኒ። ግን ካብ ክንደይ ዓዘቕቲ ክኣቱ እቶም ካልኦት ሓሲቦምለይ ዝነበሩ ግን ስብሓንላህ ረቢ ንዑ መወከል ሰሪዕዎ ንሱ ንባዕሉ ጠጠው ኣቢልዎ ኢልዎም፣ እስኻትኩም እዚኣ ሰበይቲ እዚኣሲ እዚኣ ሰበይቲ ብረኽቲ ሰበይቲ ምስኪነይቲ ከምዚ ጌርኩም ከምዚ ሓሲብኩምላ ነርኩም ከምዚ እኳ እዮም ሓሲቦምልኩ ዘለዉ እሞ ንዓኻ ረቢ እኮ መወከል ሰሪዑካ መፂኡ እቲ ነገር ኣፃርዩ ኣስተኻኺሉ እቲ ሓቂ ኣውፂኡ ማለት እዩ። ኮፍ ኣቢሉ ወላሂ እብለኩም ኣለኹ ኣብ መኪና ኮፍ ኣቢሉ ኣዋሪዱ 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 እናንተ ኢሉ ኣይንስኻትኩም ረቢ ኣይትፈርሑን እግዚኣብሔር ኣይትፈርሑን ኢሉ ከምዚኣ ገይሩ ተዛሪቦም። ንሳቶም ከማነ ክርስትያን እዮም ነይሮም። ኣነ ጥራይ ኣስላመይቲ፣ ኩሎም ክርስትያን እዮም ነይሮም። ከመይ ጌርኩም ከምዚ ትገብርዋ ኢልዎም። ፀሪፉ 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 ኣይትሓፍሩ ኢሉ ንዓይ ካብቲ ያዕኒ ወላ እንታይ እሞ ክገብሩኒ ነይሮም፣ ገንዘብ እዮም ተወሰዱ። ግን ብዝኾነ ይኹን ግን እሱ ሓቂ ብጣዕሚ ስለ ዝፈቱ ኣይፈቱን እዩ ስቕ ኢልካ ሕማቕ ነገር ማለት እዩ። ብከምኣ ተፋሊጥና ኣሕዋት ኮይንና ስጋብ ሕጂ ኣነ ክኸይድ ከለኹ ከም ሓወይ ኮይኑ ማለት እዩ። ንዓይ ከም ሓወይ ማለት እዩ። ኣብቲ ሽግረይ እዋን ዝኾነለይ ሰብ ሓወይ እዩ። ፈኣሎ እዩ። ስብሓንላህ ክንደይ ኸይረኛ ኣሎ ሰብ። ብብዙሕ ነገር ምስኡ ክንረዳዳእ ንኽእል፣ በቲ ሓቂ ምፍታው ንራኸብ፣ ብብዙሕ ካልእ ካልእ ያዕኒ ወላ ናተይ ቀረባ ክሕግዘኒ ዘይክእል ሰብ ንሱ ዝሓገዘኒ እዩ። ፈኣለው ኣለው ሰብ ክንደይ ኸይረኛ ሰብ ኣሎ፣ ክንደይ ጥዑይ ሰብ ኣሎ፣ ክንደይ እቲ ገደብ ሓሊፍካ ትራኸበሉ ነገራት ብዙሕ ኣሎ። ስለዚ ኣብ ከምኡታት ጥራይ ኣይንዕለብ። ኣብ ከምዚ ሲ ኣብ ብዙሕ ሙዓመላታት ክትገብር ከለኻ ምስ ክንደይ ሰብ ትራኸብ ኢኻ። እመኑኒ ምስ ክንደይ ሰብ። ያኒ ኣነ ኣብ ንታይላንድ ምስ ጓለይ ከይዳ ነጊረኩም ነይረ። ከይድና ኣብቲ ቦታ ንሱሲ ማንም ንፈልጦ የብልናን። ሓደ ሰብኣይ ኢሉና፣ ኣነ ማኪና ገይረ ንዕነ ከዛውረክን ኩሉ ታይላንድ ከርእየክን ኢሉና። ኣነ ካብ ዘይርስዐኒ ኩነታት ከዓ ንሱ ቡዲስት እዩ። ያኒ፣ ስብሓንላህ ገሪሙኒ። ግን ኣብቲ ኩሉ ቦታታት ምስ ኣብፀሐና እንታይ ኢሉና መስለኩም? መግቢ ክትበልዓ ደሊኽን ንዓናይ ናብ ናይ እስላም ቦታ ክወስደክን ኢሉና። ባዕሉ ሓሲቡ። ኣነ ጓለይ ነርና ማለት እዩ። ወሲዱና ናብቲ መጥዓም ናይ እስላም ወሲዱና። ኣብ ኩሉ ቦታታት ምስ ዘኸድናዮ እቶም ቡዲስት ደቂ ታይላንድ ማለት እዮም። ኣቀራርባ፣ ያኒ ከመይ ገይሮም እዮም ዝቕበሉና ክነግረኩም ኣይክእልን። ምክንያቱ እቲ ተዓሙል ናሃቶም ብጣዕሚ ረስፔክት ዘለዎ ኩሉ። ኣነ ንሳን ሕጂ ማዓይኑ ተሓጂብና ኢና፣ ሕጃብ ተኸዲንና ኣስላም ኢና ይርእዩና፣ ኣሰላሙ ዓለይኩም እንዳበሉ ይቕበሉና ኩላቶም ኣርእዮምና። ምሕልፎ ኣብቲ ናይ እስላም ዝኸድናዮ ሬስቶራንት ዝኸድናዮ ግን ኣነ ከምቲ ዝጸበኽዎ ዝደለኽዎ ዝነበረ ኣይኮንኩን ኣጋጣሚ ረኺበዮ ማለት እዩ። ስለዚ ኩሉ ግዜ ንሕና ትሑዝ ይመስለና ኣይኮነን። ንሱ ግን ንዓና ናብቲ ናይ ኣስላም ቦታ ክትበልዓ ኢሉ ናይ ኣስላም ሬስቶራንት ኣሎ ኢሉ ግን ወሲዱና ከተል ኸይሩ። መስጊድ ዘሎ ቦታ ኣርእዩና፣ ከምዚ ቦታ ኣሎ ኣርእዩና። ወላ ንኽፈሎ፣ ወላ እቲ ክትከፍሎ ከማን እኳ ብልቢ ገይሩ ሰሪሑ ዝገብረልካን ሱቕ ኢሉ፣ ቀልዓለም ዝገብረልካን እኳ ሓደ ኣይኮነን። ገንዘብና ከፊልና እና ግን እምነት ብእምነት ከኒ ከይተሰከፍና፣ ከይተሰቃቕና ኣብ ሕማቕ ቦታ ክወስደና እዩ ወይ ከላ ገለ ክገብረና እዩ ከይበልና። እዚታት ተዓሙል እዩ። ኣነ ሕጂ ኣብኡ ቦታ ከይደ እዚኦም ቡዲስት እዮም እሞ ከምኡ ኢለ ዘይኮነ ነገር ብዛዕባኦም ክዛረብ ኣይዛረብን እየ። እታ ዝረኣኽዋ፣ እታ ዘጋጠመትኒ ክዛረብ እየ። ከምዚ ኣነ ግን ብዙሕ ተማሂረ ካብኦም። ካብኡ ከመይ ጌርካ ተዓሙል ክትገብር ከም ዘለካ፣ ክትቀርብ ኣብኡ ከይድና እንዳ ክዳን ክነስፊ ዲና፣ ገለ ክንገብር ዲና፣ ገለ ክንደይ ነገራት ርኢና ማለት እዩ። ርኢና ኣብኡ ከማን ኣብ ሬስቶራንት ከይድና፣ ደቂ ኣንስትዮ መሲሉና ንስንብድ ደቂ ተባዕትዮ፣ እቲ ርኢቶም ግን ደቂ ኣንስትዮ ዝመስሉ ክንደይ ርኢና መፂና ማለት እዩ። ስብሓንላህ ገሪሙና። ገሊኡ ሰብ እንታይ ኢሉና፣ ታይላንድ ትኸዳ? ታይላንድ እኮ ንብዕልግና እዩ ሰብ ዝኸይድ ወይ ንሕማቕ ነገር እዩ ዝኸይድ። ንሕና ግን ብዙሕ ፀፅቡቑ ርኢና መፂና። ኣብ ፑኬት ዝበሃል ቦታ ማለት እዩ፣ ፍሉጥ ናይ ቱሪስት ከተማ፣ ሰብ ዝኸዳ መብዛሕትኡ ካብዚ ስዊድን ዝኸድዎ ከማን ንኻልእ ነገር ሓሳብ ዝኸዱ እዮም። ንሕና ግን ኣጋጣሚ ከምኡ ከይድና ብዙሕ እቲ ናይ ናቸር፣ ናይቲ ዓዲ ፅቡቕ መልክዕ ርኢና መፂና፣ ክንደይ ነገር ተማሂርና መፂና፣ ክንደይ ተጠቒምና መፂና። እዚ ተመክሮ እዚ፣ ኣብ ህይወት ብዙሕ ነገር ዝገድፈልካ ማለት እዩ። ስለዚ ረቢ እቲ ተዓሙልና የፀብቆ፣ ንሕና ጠባይና ረቢ የፀብቆ። ምስ ኩሉ ሰብ ማለት እዩ፣ ጠባይና ረቢ የፀብቆ። እቲ እስልምና ዝበሎ ከዓኒ ኣብ ተግበርቲ፣ መተግበርቲ ረቢ የውዕለና። ኣላሁመ ኣሚን፣ ኣላሁመ ኣሚን። ባረከላሁ ፊኩም ወጀዛኩም ላ ኸይር። ብጣዕሚ እየ ዘመስግነኩም፣ ግዜኹም ሂብኩምኒ። ኣብ ዩቱብ ከውርዶ እየ። ዩቱብ ተኸታተልቲ ከዓ ኩልኹም ብጣዕሚ እየ ዘመስግነኩም። ኣንቱም ትፅሕፉለይ፣ ትድውሉለይ፣ መንፈስኩም ደስ ዝብል፣ ትፅሕፉ ሰባት፣ ፅቡቕ ኤነርጂ ትገድፉለይ ብጣዕሚ የመስግነኩም። ኣንቱም ሓደ ሓደ ከዓኒ ክትሰምዖ ከለኹ፣ ከንብቦ ከለኹ ብጣዕሚ ስቕቕቕ ዝብለኒ ፅሑፍ ትፅሕፍዎ ከዓኒ ንዓይ ጥራይ ዘይኮነ ንብዙሕ ሰብ ዝትንክፍ፣ እንታይ ክንብለኩም ኮይና፣ ረቢ የህድየኩም፣ ረቢ የስላሓኩም ክንብለኩም ተደይ ኮይና፣ ሓደ ሓደ፣ ብጣዕሚ እንታይ ሽሙ ስለ ዝኾነ የልግሶ ማለት እየ። ምክንያቱ፣ ኢንትረስት ዘለዎም፣ ፅቡቕ ኤነርጂ ዘለዎም ነቲ ካልእ ሰብ ከዓ ኣንቢብዎ እውን ኢሪቴት ዝገብሮ ዝኾነ ነገራት ስለ ዘየድሊ የልግሶ ማለት እየ እምበረይ ብሎክ ክገብር እውን ኣይፈትውን እየ። ተሰማሚዕና ዶ? ተረዳዲእና ዶ? ሕጂ ደኣ፣ ሕጂ በፂኹም ደኣ መፂኹም ኣብቲ ምውዳእና። ወጀዛኩም ላ ኸይረን ኩልኹም። ኣበይ ደኣ ፀኒሕኩም ደኣኒ? ስለዚ ኣብ ተፈላለየ ነጥቢ ክንኣቱ ኢና። ካብዚ ተጓዒዝና፣ እስልምና እዚአን ነጥቢ ዘለዋ ምስ ኣልዐልናየን ማለትና፣ እስልምና ንሓንቲ ነፍስ፣ ነቲ ነፍስያ ናይ ወዲ ሰብ ከመይ ይሪኦ ከዓ ዝብል ነጥቢ ክንኣቱ ኢና። ብጣዕሚ፣ ተስፋ ገብር ንዓኻትኩም እውን ደስ ኢልኩም፣ ኢንትረስት ሓዲርኩም፣ ፀሓፉለይ ኢኹም። እንድሕር እዚ ኣልዒልናዮ ዘለና ሳብጀክት ሲ ኩልኹም፣ ኣስላምኩም ወላ ዘይስላምኩም እዚ ዘቕረብኩልኩም ሲ ደስ ዝብለኩም ዲ ኣይብለኩም እንድሕር ኮይኑ ግለጹለይ ኢኹም ክሰምዕ። ምክንያቱ ኣነ ካብ ሰኣን ጽቡቕ ምቕራበይ እውን ክኸውን ስለ ዝኽእል ከመሓይሾ ዘሎ ነገራት እንድሕር ኣሎ ከዓኒ ንኸመሓይሽ፣ ድልውቲ እየ፣ ቅርብቲ እየ፣ ክብለኩም ይደሊ። جزاكم الله خيرا، يعطيك العافية ويعافيكم انتو كمان. بارك الله فيكم። ኣምሓርኛ እኳ ረሲዐዮም። እዋይ፣ እንታይ እዮም ክብሉ? ኣማርኛ እንሻኣላህ እመጣለሁ፣ አንድ ቀን እመጣለሁ። ይቅርታ አድርጉልኝ። ትግርኛ ብቻ ማድረጌ። ስለዚ፣ ኦኬ። እንታይ ይብል ኣሎ? ናባኺ እንታይ ኢሉ መንሽም እስኪ ክነንብብ? ኣሚን፣ ኣሚን፣ ኣሚን። ወላሂ ሰብ ዱዓ ክገብረልካ ከሎ ቀሊል ነገር ኣይኮነን። ወላሂ ኣልዓዚም ዓቢ ነገር እዩ። ለኣኑ ረቢ ናይ ዱዓ ናይ ኩሉ ሰብ እዩ ዝቕበል፣ ናይ ኩሉ ሰብ እዩ ዝሰምዕ። ንሕና ንዓና ጥራይ ዱዓ ዝቕበለና ከይመስለኩም፣ ናይ ኩሉ ሰብ እዩ ዝሰምዕ ረቢ፣ ኩሉ ሰብ እዩ ዝቕበል። ስለዚ ኩሉ ሰብ ዱዓ ዝገብረልካ፣ ጸሎት ዝገብረልካ ዓቢ ንዕማ እዩ። ብገንዘብ ደይርከብ ንዕማ እዩ እዚ። በስ ብረቢ ዝመጽእ ንዕማ እዩ። ስለዚ ኣነ ኩልኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም፣ ብጣዕሚ እየ ዘመስግነኩም። ናይ ብሓቂ ካብ ልበይ እየ ዘመስግነኩም። ምኽንያቱ ቀሊል ሓላፍነትን ቀሊል ነገር ኣይኮነን ንዓይ። ደዊልኩም ወላ ጽሒፍኩም ወላ መሊእኩም፣ ፍቕርኹምን መሓባኹምን ክብረትኩምን ትገልጹለይ ዘለኹም ወላሂ ቀሊል ነገር ኣይኮነን። ስለዚ የቕንየለይ፣ የቕንየለይ። جزاكم الله خيرا، بارك الله فيكم. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.